ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ዳ? ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 0015809459 ደውሉልና። ኣውሳም ጆለሪ ቤት መሸጣ ወርቂ። ሰላም ንዓኹም ይኹን። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ፍቱዋትን ክቡራትን ተኸታተልትና፣ ሕጂ እውን ከም ወትሩ ህድሞና ነባሪት ንዓኹም ይሕጉስ እዩ ዝበለቶ ዝተፈላለዩ መደባት ሒዛ ቀሪባ ኣላ። ሸቃ ሓወይ፣ ሰላምታ እሞ ቅድም ክትልግስ። ሓራይ፣ ሰላምታ ይብጻሖም ካብዚ ካብ ማእከል ስቱድዮና ህድሞና ነባሪት። ዝኸበርኩም ተኸታተልትና፣ ከመይ ቀኒኹምሞ? ኣብ ዘለኹምሞ ሰላምን ጥዕናን ክኸውን እናተመነና፣ ኣብዚ ናይ ሎሚ ፍሉይ መደብ ሒዝና መጺና ኣለና። እቶም ስነ ጥበባውያን ኮ ስጋይ ዶ ስጋኻ ክንበሃል ኢና ምስ ኣሮን። ንሎማዓንቲ ብፍልይ ዝበለ ክልተ ብሉጻት ዝኾኑ ኮሜድያን ናይ ሃገርና፣ ባህራት ስነ ጥበባውያን፣ ብስኔማታትን ብመድረኽን ተሳሒሎም ክሳብ ኣብዚ እዋን እዚ ደኺምና ከይበሉ ብሉጽ ዝኾነ ስራሕ ኣብ ምስራሕ ዝርከቡ ዘለዉ ኣያታት ናይ ኮሜዲ፣ ንዓና እውን መምሃራና ሌጀንድስ ዝኾኑ ስነ ጥበባውያን ኢና ሒዝና ቀሪብና ዘለና። ስለዚ እዞም ክልተ ኣጋይሽ ብሉጽ ዝኾነ ኮሜድያን ኣሕመድ መሓመድ ብርሃን ኣቡ ከላም ምስ ኣዝዩ ፍቱውን ህቡብን ዝኾነ ኮሜድያን መሳርሕቱ ኪዳነ ግርማይን ኢና ኣብ መድረኽ ክንቅርበልኩም። ሕጂ ኣጋይሽና ብኽብሪ ንመድረኽ ክንእትዎም ኢና። መሳርሕቲ ኢድን ጓንትን ፈጺሞም ተፈላለዮም ዘይፈልጡ። ኣቡ ከላም፣ ኣቡ ከላም፣ ኣቡ ከላም፣ መርሓባ፣ እንቋዕ ደሓን መጻኹም። ኣቡ ከላም ሓቢቢ፣ ከመይ ኣለኹም? እንቋዕ ደሓን መጻኹም መምሃራን። ኪዱነይ። ከመይ ቀኒኹም? ደሓን ዶ? ንበሩ፣ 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 ንበሩ እስከ ኣያታት። ከመይ ኣለኹም? ከመይ ቀኒኹም? ከመይ ኣሎ ስራሓት ስነ ጥበብ ኩሉ? ኣብ ሰዓት ዝድንጉ ዘይብልኩም ንስኹም ቅድሚ ሰዓት ከማን ኢኹም ኩሉ ግዜ። ተደንጊና ኸዓ ናይ ኣቡ ከላም ሰዓት ተደርቢሻ ኣላ። ዓበይቲ ኣርቲስት ኣይድንጉይን እዮም ኩሉ ግዜ። ተደጋጋሚ ንብሎ እዩ፣ ኣባኹም ምድንጓይ ደይኮነ ቅድሚ ሰዓት እዩ። ነገር ኣብ ቆጠራ ብጣዕሚ ክሳይ ዝገብር ኣነ ይዝክሮ እዩ ኪዳነ ግርማይ። ስማ ምጥቃስ ኣየድልየንን። ሓንቲ ካብተን ህቡባት ተዋሳእቲ ዝነበረት እያ። ንሕና ኣብ ትሬኒንግ ከለና ሲ ሰዓት ፍርቂ ሰዓት ድያ ገለ ኣሕሊፋ መፅያትና። ተረዲኻኒ? ንሕና ልክዕ ኣብ መድረኽ ኣብ ትሬኒንግ ግዜ ልክዕ ከም ቤት መቕደስ ኢና ንፈልጦ። ቅድሚ ሕጂ እውን ገሊፀ እየ። ልክዕ፣ እወ። ኣብዛ ዘለናዮ ሰላምን ጥዕናን ካብዛ ዘለኻያ ትወፅእ ጥራይ ኢለ እየ በስ። እወ፣ ዳይሬክተር ናይታ ስራሕ ተሪፉና ዘሎ ግዜ ናይ ኣርባዕተ መዓልቲ እየን። ዝክራ ኢኻ ወዲ ግርማይ። ብዝኾነ ለይትን ቀትርን ንሓንቲ ገዛኣ እንዳኸድና ገለ እንዳበልና ትሬን ኣቦስ ግን ኣይሰርሕዋን እዮም ትብል ገምጋም ነበራ። ተሰሪሓ ግን ኣብ መድረኽ፣ ናይ መድረኽ ከቢድ እዩ። ናይ ፊልም እኮ ከተፅንሖ ትኽእል ኢኻ። ቆፀራ ጌርካ ፖስተራት ተዘርጊሑ ህዝቢ እንዳተበለ እንዳተቐረበ ከሎ ብጣዕሚ ከቢድ እዩ። ኣነ ሕጂ ከም ባህሪ ዋላ 1000 ክኢላ ኩን ኣብ ግዜ እንድሕር ደኣ ዘብለና ኮይኑ ሰራቂ ግዜ እዩ። ክንደይ ሰብ ክሳያ ገዲፋ መፅያ ገለ ንዓኻ ክሳይ ዘገብረካ ክኢላ ኣይኮነን። ኣብ ግዜ ብጣዕሚ ክንጥንቀቕ ኣለና። ስለዚ ቁርብ ደንጊና ንኸውን፣ ምናልባት ናይ ቴክኒካል ገለ ክሳብ ንሕና ንፅበየኩም ፀገም የለን። ፀገም የለን። ንሕና ካብ መንእሰያት ግዲ ኮይና ኢና መስለንስ ብብሽክለታ ሽውሽው ኢልና ንመፅእ። ከማን ሸቃይ ቁርብ ደንጊኒ እምበር ሚዛነይ ሓግዘኒ ንዓይ። ኣየር ኣሎ ኣጋጣሚ። ፅቡቅ በሉ፣ ደጊምና ደጋጊምና ክብረት ይሃበልና ስለ ኩሉ ግዜኹም ዕድሜና ኣኽቢርኩም ኣብዚ ኣብ ህድሞና ነባሪት ምሳና ኣብ ስቱድዮ ምርካብኩም ምስ ኩሉ ዘለኩም ፃዕቂ ስራሕ ኣዚና ኢና ነመስግን። ብስም ተኸታተልቲ ህድሞና ነባሪት የቐንየልና፣ ክብረት ሃበልና። በሉ ኣቐዲምኩም ሰላም ክትብሉ ንክቡራት ተኸታተልትና ዕድል ክንበኩም። ቅድም ንዓኹም ብኣኹም ክንጅምር እሞ። ኣነ እኮ ተኸታተልቲ ህድሞና ነባሪት ሕጂ ጋሻ ኣይኮንኩን፣ ዓሚል እየ ኮይነ ዘለኹ ማለት እዩ። ሎመዓልቲ ግን ጉንፋን ሓሚመ ስለ ዘለኹ ዓፍነቕነቕ እንዳበልኩ ከዕልለኩም ከመስ ማለት እዩ። ተኸታተልቲ ህድሞ ነባሪት፣ ኣነ ጉንፋን ከይልክመኩም ማስክ ጌርኩም ተተዓዘብኩምና እቲ ዝበለጸ እዩ። ንሕና እውን ማስክ ጌርና ክንሓትት ኣለና ማለት እዩ። ማስክ ሃቡና ስቱድዮ። ኖ፣ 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 ኣጆኻ ኖ። ኪድነ። ብሓንሳእ ንሓውኻ። ሓመምትን መባልዕትን መሳቲትን ስለ ዝኾንና፣ ብሓንሳእ፣ ብሓንሳእ። እቲ ሕማምና ሕማምኩም እዩ፣ ልክዕ። እቲ ሽሻይና ሽሻይኩም እዩ። ልክዕ፣ ብሓንሳእ ንቋደስ። ዋ። ጽቡቕ፣ ኣቡ ገላብ ናባኻ ሰላም ክትብሎም ተኸታተልቲ። ሰላም ተኸታተልቲ መደብ ህድሞና ነባሪት። መጀመርያ ከመይ ቀኒኹምለይ? ከምቲ ቃልና መሰረት ድማ ካልኣይ ግዜ ዝወቕዐ እኮ ደግም ተባሂልና። እወ፣ ልክዕ። ኣብ ዒድ ምሳኹም ይውዕለ ነይረ። ሕጂ ኸኣ ምሳኹም ክውዕል እየ። ካብ ብዙሓት ሰባት ኮመንት መጺኒ፣ እንታይ እዩ፣ ስለምንታይ ከምቲ ኣመልካ ይቕሬታን ሰላምታን ዘይበልካና ዝብል መጺኒ። ይቕሬታ ብምሉእኹም ብሓፈሻ ዝናፍቐኩም ትናፍቑና ብምሉእኹም ተዓዘብትና ናይ ህድሞና ነባሪት ተኸታተልቲ ዝኾንኩም ብምሉእኹም ኣብ ኣሃዱ ትፈልጡኒ ይኹኑ፣ ኣዝማደይ፣ ደቂ ክላሰይ፣ ደቂ ገዛውተይ፣ መተዓቢቲ ብጥሙር ደገፍተይ። ደገፍትና ብጥሙር ተኸታተልትና ኣብ ዝሓለፈ ይቕረ ዘይበልኩኹም ሕጂ ይቕረ ብለኩም። ምናልባት ካብ ኣዘራርባና ጌጋታት ክህሉ ይኽእል እዩ። ንሕና ናይ ኢንተርቪው ሰባት ኣይኮናን። ናይ ብሓቂ ዝነግረኩም ዘለኹ ከምዚ ከጋንን ዘይኮንኩ። ኪዳነ ግርማይን ኣነን ስርሑ በለና ክንሰርሕ እምበር፣ ምኽንያቱ ኣብ ኢንተርቪው ትጋገ፣ ዘየድልየካ ገለ ተልዕል፣ ምስ ሰብ ትቃየም ኢኻ። ስለዚ ኣነ ኣብ ከምዚታት ኣብዚ ኢንተርቪው ብዙሕ የብሎን እየ። ንመጀመርያ ግዜ ድማ ኣብዛ ናይ ዒድ መፀ፣ ሕጂ ይደግም ኣለኹ። ዝወቕዐ እኮ ዝደግም። ሽክረን። ቃል ኣቲኻ ነርካ ኢኻ፣ ገለ ገለ ተባሂሉ እየ መፅእ። ኪዳነ ግርማይ ግን ሓንቲ ብዚኣ ከብሎ ዝደሊ፣ ጉንፋዕ ተታሒዙ፣ ኣነ እውን ጉንፋዕ ክትሓዝ ደሊኒ ማለት እዩ። ዘይነገር ሓበረኒ። ካልእ ተተረፈ ማስክ ዘይገበርካ። ኣብ ጊንዳዕ ደሪበ መጻኹ። ካብ ጊንዳዕ። ተዳሊኻ መጻ። ሕጂ ዛሕልስ ካብ ኣስመራ ክሳብ ጊንዳዕ ድያ ትበጽሕ ናተይ ጉንፋዕ? ላላ ማለተይሲ ዛሕልስ ከብለኒ እዩ። ኣብ ሙቐት ጸኒሕካ ኦኬ። ክትቅይር ከለኻ ክሊማ። ናትና መናፊት ክፉት እዩ ዝጸንሕ ኖ። ሕጂ ብዛሕሊ ይዕጸው። ሕጂ እንድሕር ደኣ እቲ ዛሕሊ ኣትዩ ኣብ ነብስኻ ስጋብ ሞት እውን የብጽሓካ እዩ። ብሎክ ክገብረካ እዩ። ምቅያር ናይ ክሊማ። እወ። ሓደ ግዜ ከምኡ ኮይነ ኣነ። ካብ ባጽዕሲ ደስ ኢሉኒ ንፋስ፣ ደስ ኢሉኒ ኢለ መጽየ። ማልያ ጥራይ ገይረ ከማን መጽየ። ሰዓት 3 ኾነ ኣትየ። እወ። ኣስመራ ምዉቕ እዩ ነይሩ። ምሸት ግን ዓይኒ ላዕሊ ዓይኒ ታሕቲ ኮይነ። መስኪነይቲ በዓልቲ ቤተይ ዓይኒ ላዕሊ ታሕቲ ምስ ኮንኩዋ ኣውያት ደርጓሓዮ ኢሉ እኳ እዩ። ሰዓት 3 ናይ ለይቲ ሞይቱ ተባሂሉ መቸም ቀበርተይ ርእየ። ሆስፒታል ስጋዓት ዶክተር ናይ ሓዝሓዝ ተጸዊዑ መጺኡ ኣቢሉኒ። እዛ ኩላ ሰብ መቸም ዘይበጽሐትኒ የላን። በል ቀበርትኻ ርአ ይብለኒ ነይሩ ኪዳነ ግርማይ። ኦኬ። ክልተ ክሻ ኣራንሺ ኣኪብና። ክልተ ክሻ ኣራንሺ። ተዛረባላ ከይዱ ዓርገይ። እዚ ኣርት ሓደ ካብቲ ዘፍትወካ ነገር ናይ ብሓቂ። ተረዲኻኒ? ፈታዊኻ። ሕብረተሰብ ስጋዕ ክንደይ ኣኽብሮት ይህበካ ኖ? ብጣዕሚ። ኣብ ክንደኻ ግደስ ላዕሊ ታሕቲ ብለልካ ገለ መልታት። ልክዕ። ዋ፣ ዓበይቲ ኣክተር እዚኣቶም ዋ፣ መቸም ቀበርትኻ ክብረት በርና ይብለኒ። ክብረት ይሃቦ ናይ ብሓቂ። ናይ ኣቡ ከላም እንታይ ኣለዎ መሲሉካ? ንኹሉ ነገር ኣማኒ እዩ። ዝኸበርኩም ተኸታተልትና፣ ከም እትሪእዎ ዘለኹም እዚ ዕላልና ወግዕና ገና ቀጻሊ እዩ ዘሎ። ሕጂ ድማ ናብቲ ቀንዲ ስራሓቶም እናረኣና ንዕለሉ ኣጋጣሚ በጺሕና ኣለና። ክሳብ ሕጂ ካብ ዓይንና ዘይረሓቐት ኣብ ዝኽርና ቀጻሊ ንሪኣ ፊቸር ፊልሚ ማመት ኣላ። ብዛዕባ ገለ ክትብልና እሞ፣ ወላ ኪድ። ማመት ምጽሓፍኳሲ ምስ ኣቡ ከላም እንድሕር ሓደ ስራሕ ገለ ክንሰርሕ ኮይና ኣይንፈላለይን ኢና። እወ። ዋላ ወርሒ ኹን ዋላ ገለ ኹን። ሰዓት ክንደይ ንፈላለ መሲሉካ? 10፣ 10ን ፈረቓን ገለ። ናይ ምሸት። ኣብቲ ናይ ምሸት፣ እወ። ምልእቲ መዓልቲ። ቡን እንዳሰተና ገለ ገለ፣ ኣቡ ከላም ከምዚ ሓሳብ ገለ ገለ። ሕጂ ንምንታይ ኢና እዚኣ ኣምጺናያ? ሰበነ ትብል ፊልም ኣርኢና፣ ክሳብ ሳልሳይ ክፋል ገለ ዘርኣናያ። ኣብ ሲነማ ኢምፔሮ ሲ ምንባዕ ጥራሕ ሰብና። ሕጂ ኣነ ሓደ እንታይ ክብል ሰሚዐ መሲሉካ? ምንባዕ እንታይ ኢልካ ኪድነ? ይነብዕ። ይነብዕ ስነ ፊልም ሰብን፣ እወ። ትራጀድያ እያ። ትራጀድያ እታ ፊልም እዩ። ብጣዕሚ ትራጀዲ ፊልም እያ። መንዲል ኣውፂኡ ገለ መለ ደሪዙ፣ ያኺ ፊልም ይብሉና፣ ኣላቑሱና ዘይብሉና። ገለ ኢሉ ኣንፀርፂሩ ወፂኡ። ተረዲኻኒ? ኣንፀርፂሩ ወፂና። ደሓር ፈቲሐ ዶ ክምርዓወኩም ዝመፀት ምዋኒ ብዙሕ ሰሓቕኖ። ሰብ ተሓጒሱ ክሲ ከብላ ገለ ገለ። ሕጂ እቲ ሓሳብ ሰኣነ ካብዚ ዝመፃኒ እባ። ካብ ዘብክስ ዘስሕቕ ሓይሽ ነቲ ኦድየንስ ገለ ኢለ። ሕጂ ምስ ኣቡ ካላም እንታይ፣ ኣንታ ኣቡ ካላም ከምዚ ሓደ መስሓቕ ነገር ፊልምስ ንፍጠር። ልክዕ ከምዚ ናይ ፈቲሐ ዶ ክምርዓወኪ። ንሕሰብ ተባሂልና ተፈላለና ገለ። ሕጂ ግድን ሓደ ገጠር ክመጽእ ኣለዎ። ሓደ ድማ ኣብ ከተማ ዘሎ ኣሸጋሪ ሰብ። እቲ ኣሸጋሪ ሰብ ሕጂ እቲ ጽሉል ገጸ ባህሪ ማለት እዩ። እቲ ሓንቲ ዘይፈልጥ ካብ ሃገረሰብ ዝመጽእ ድማ ቦኽረጽዮን። ቦኽረጽዮን ኢልና ክሳይ ጌርና። መቸም ተጻሒፋ ተወዲኣ ገለ መለ ርኢናያ። ካስት ፈሊና። ነዚ ከምዚ ከም ዝሓዞ፣ እቲ ሃገረሰብ ኣነ ክሕዞ፣ እቲ ክሳይ ኣቡ ካላም ክሕዞ፣ እቲ ጽሉል ገለ ገለ፣ እዋ። ዛማመት ክንደሊ ኢና ሕጂ ሸጊሩና ዝያዳ። እታ ቀንዲ ማመት እታ ቀንዲ፣ እዋ፣ እታ ማመት ገጸ ባህሪ። መቸም ብዝኾነ ረኺብና እዛ ቆልዓ ነብሳ ይመሓራ፣ ሕጂ ብህይወት የላን። ስምረት ጠዓመ ረኺብና። ኣይትኣምን እዛ ፊልም ምስ ረኣየትሲ። ዓጊብኩምላ ዶ? ብምንታይ ፈቲንኩማ? ኪድን ብኻልእ ትሰርሕ ነይራ። ኣብ ካልእ ዝሰርሓቶ ፊልም ገለ ንእሽተይ ርኢና ገለ። ደሓን ተምጺእናያሲ፣ ተመልሚልናያስ ክስቲ ከነብል ኢና ኢልና። 6 ወርሒ ኢና ትሬኒንግ ጌርናላ እዛ ፊልም። ዝገርመካ። 6 ወርሒ? ልዕሊ ኩሉ ነቲ ዓብዪ ኣቦኡ ንኣቡ ካላም ኮይኑ ዝሰርሕ ሰብኣይ ንዕኡ ክንጸርቦ። ልዕሊ ኩሉ። ንመጀመርታ ግዜኡ ናብ ፊልም ዓለም ዝመጽእ ዘሎ። ኣቦ መን ይኾን ኢልና። ሕጂ ተደጋጋሚ ዝኾነ ሰብ ከም ዝኸውንሲ ዝያዳ ከእምን ገለ ኢልና። ሽዑ ተኽለ እዩ ዝበሃል እዚ። ተኽለ ስዩም። ኣከዳድንኡ ገለ ክትሪኦ ከለኻ ምስቲ ቁመቱ ገለ ብጣዕሚ ግሩም ኣቦ እዩ። ንዑ መሪጽናዮ። ከድና ምስ ተዛረብናዮ ኣብ ገዝኡ፣ ዓቕሚ ኣለኒ ድዩ እሞ ኣነ ፊልም ክሰርሕ? እዚ ትብሉኒ ዘለኹምሲ ክብድ ዝበለ ጉዳይ እዩ ይብለና። ተረዲኻኒ? ደሓር ደሓን ረኣዮ እሞኒ ኣንብቦ እሞኒ ናትካ ናይቲ ኣቦ ኣቦ ዝብል እዩ። ክኸብደኒ እዩ ኢሉና ሽዑ። ንዓና ክኸብድ ዋላ ምስ ኣንበቦ። እምበር ዝገርመካ ድማ ኣብ ኣየር ፎርስ ክስታይ ንፉዕ ቴክኒሻን እዩ፣ ከምዚ ቀሊል ሰብ ኣይኮነን። ኣብ ግዜ ትምህርቲ ዘለዎ ሰብ ገለ ሃይለ ስላሴ ገለ እዩ። ቀሊል ሰብ ኣይኮነን። ሕጂ ግን ክትሪኦ ከለኻ ሲ ድራማ ዋላ ዳ ሓደ ሳይንቲስት እዩ፣ እዚ ፊልም ሲ ዋላ ንሓደ ሳይንቲስት ይብርትዖ። ነቲ መሃይም ኣክተር ድማ ቀሊል ነገሩ። ለከ ነናትካ ሞያ ኣለካ። ነናትካ ትዕድልቲ ኣለካ። ደሓን ክንጸርበካ ኢልናዮ ምስ ኣቡ ካላም። ዝያዳ ከማን ብኸምኡ ኢና ክሳይ ጌርናዮ። ግዜ ወሲዳ። ኣብ እንዳ መካኒክ፣ እቶም ሰብኣይ መን እዮም ዝበሃሉ ነይሮም ኣቡ ካላም ዓርኪ? እንዳ መካኒክ ኣካርዮሙና ዝነበሩ፣ ትሬኒንግ ንገብረላ ዝነበርና። ቴድሮስ ዘምጽኦቶም። ዘምጽኦ። ኣብታ እንዳ መካኒክ ኣብኣ ንገብር ትሬኒንግ፣ ካብቶም መኪና ዘዕርዩ ገለ መለ ርሕቕ ኢልና ገለ። ግን ከፊልና ነቲ ዋና ናይቲ መካኒክ ከፊልና ኢና ትሬኒንግ ንገብር ነርና። ሕጂ እዚ ኩሉ ተወዲኡ ገለ መለ ኣብ ምቕዳሕ ጸገም ይመጽእ። ምኽንያቱ ንካሜራ ጥራሕሲ 80,000 ኢኻ ትኸፍል። ንካሜራ ጥራሕ እየ ዝብለካ ዘለኹ። ንካሜራ ማንሲ ማመት 80,000 ኢና ከፊልና ክሳይ ጌርና። ንካሜራማን? ካሜራማን። መዓስ ዓመተ ምህረት ስፐሲፊክ ክንከውን መታን ተሰርሓትላ ስእሊ ጀመረት? 2002 ድዩ 2003? እዋ፣ 80,000? 80,000። ክንደይ ክሽጥ ነይሩ? ቢስ እዩ እዚኣ ስኢልዋ እዛ ፊልም እዚኣ፣ ተረዲኻ? መን ቢስ? እዋ፣ ናቱ ኣብ ናቱ ክሳይና ግን ዝያዳ ፀሃየ የማነ እዩ ስኢልዋ። ወዲ ሓፍቱ ዘመድ እዩ ንዑ፣ ፀሃየ የማነ ኣብቲ ክስታይ ክትሪኦ ትኽእል ኢኹም። ሕጂ ገንዘብ እንታይ ይኹን ገለ እዋ። ኪዳነ ሕጂ ኣይንጨነቕ ኢሉና ኣቡ ካላም። እስቲ ኩልና ሰላም ንሕደር እሞ ጽባሕ ንራኸብ እንደገና። ከምታ ዝበላ ተፈላለና ተራኺብና። ሓንቲ ሓሳብ ሓሲበ ይብለኒ። እንታይ ሓሲብካ ኣቡ ካላም ዓርከይ? ዘለቅሓና ሰብ ረኺብና ዲና? ኖ፣ ሓደ ኣይኮነን ዘለቅሓና እዩ። ብዙሓት ከለቅሑና እዮም። ኣነ እቲ ሓሳብ ሓሲበያ ዘለኹ ኢሉኒ ሽዑ። ኣነ ካብ ዝፈልጡኒ ሰባት፣ ደሓን ዝኾኑ ሰባት፣ ካብ ሓደ 5,000 ድዩ፣ ካብ ሓደ 2,000፣ ካብ ሓደ 3,000፣ ካብ ሓደ 1,000። ክሳብ ሽሕ ገለ መለሲ ካብ ዝፈልጡ ንዓነ ተለቂሐ ክመፅእ፣ ንስኻ ድማ ኪድ ዋላ 20 ሰብ ይኹኑ ተለቂሕና ካብ ዝፈልጡና። ዝሓሸት ኣማራፂት ከዓ ንሳ እያ ነይራ። መቸም ኣቢልና ዝያዳ ኣቡ ካሎም ሓቂ ሓይሽ ብዙሓት ከምቲ ዝበለካ በዓል ሕሩይ ብራዘርስ ገለመለ እዞም ናይ ኤቤር ሬድዮ ወኪል ዝነበሩ ገለ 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 ከምዚ ነቲ መበገሲ ሲ ግደፎ እሞ ተዋሳኣይ ሽግርና ነገርና፣ ግን ነቲ ካሜራማን ዕርቡን ከፊልካ ክትጅምር ኣለካ። እንተዘይኮይኑ ኣይጅምረልካን እዩ። 80 ሽሕ ድማ ብውሕድ ሲ 30 ሽሕ ክትከፍሎ ኣለካ። ፊልም ማለት ድማ ነፍሲ ወከፍ ምንቅስቃስ ፊልም ገንዘብ እዩ። እንዳ ሻሂ ክትኣቱ ታክሲ ተድልየካ፣ ገለ ዘድልየካ፣ ገለ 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 እሞ ኣብ ጅባና መንቀሳቐስዋ። ራኒንግ ኮስት። እቲ ራኒንግ ኮስት። ከምዚአን ድማ ተማዊትና ገለ መለ ገለ ሓደ 10 ሽሕ ኣብ ጅባና ሒዝና ጠዋሊ ከድና ዕርቡን ከፊልና። ክንደይ ረኺብኩም ጠቕላላ ሕጂ? ጀሚርና። ማለት በብወገንኩም ወፊርኩም እንዲኹም? ኣብታ ቀዳመይቲ ርክብ ሓደ ክንደይ ረኺብኩም? 40 ሽሕ ረኺብና ማለት እዩ። ተረዲኻኒ? 30 ዕርቡን ከፊልና እታ 10 ሽሕ መንቀሳቐሲ ጌርናያ። ኢላ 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 ተወዲኣ። ምስ ተወደአ እሞ ሕጂ ካበይ ይምፃእ 50 ሽሕ? ኤዲት ጌርናያ ገለ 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 ወዲእናያ። ዋላ ሓንቲ ካበይ እሞ ክመፅእ 50 ሽሕ? እቲ ዋና ትካል ድማ ዝኾነ ነገር ከይተኸፈለ ኣነ ፈቓደኛ ኣይኮንኩን እምበር ኣብ ሲነማ ኢምፔሮ ኣሪኻ ሽዑ ክንደይ ኣታዊታት ብዘይ ነይሩ? ምግናን 120 ሽሕ ከተእቱ ትኽእል። ማመት ከምኡ እቲ ኣብ ቀዳምን ሰንበትን 120 ሽሕ የእትያ። ሲኔማ መእተዊ ክንደይ ነይሩ ሽዑ? ኣብ ላዕሊ 15 ታሕቲ 10። 10ን 15። እዩ ነይሩ። ተረዲኻ? ግን ሰለስተ ቴምቦ እዩ ዝረኣይ። ቀዳማይ ቴምቦ፣ ካልኣይ ቴምቦ፣ እዚኣ 2 ሰዓት እያ እዛ ፊልሚ። ሰለስተ እብረ። ሰለስተ እብረ ትረኣዮ። ፋዱስ ክሳብ 2፣ 2 ሕጂ 4፣ 2 ጅመር 4 ናይ 10 ናይ ርብዒ ሰዓት ክስታይ ጌርካ፣ እንደገና 6 ካብ 6 ከዓ ናይ መጨረሽታ ገለ። ግን ሓጎስ ኣታዊታት ነይርዎ። ኣርኢና ክንበካ መፂኣ ሕጂ። ቀፅላ ወዲ ግርማይ። ቀፅል። ኣርኢና እሞ ቢንያም ኩሉ ነገር ፈቲና ሳቢልና ምዃኑ እቲ ንዕዳጋ ዝኸውን ሓዞ። ተረዲኻኒ? ዋላ ሒዝካያ ንስኻ ዝዝርጋሕ ድዩ? ሒዝካያ ትመፅእ ገለ ተኸሳይ ኣርኢና ካብኡ ትወስድ ሒዝካያ ትምልስ ገለ። ሕጂ ንሱ ድማ ናቱ ናይ ኣሰራርሕኡ ክሳይ ክህልዎ ይኽእል፣ ናቱ ፕሪንስፕል ክህልዎ ይኽእል። ተረዲኻኒ ኣለኻ? ኖ ኣነ ወዲአ እንዲ ኤዲት ገይረ ገለ ካሴትኩም ትርከቡ ገንዘበይ ትቡኒ ካሴትኩም ድማ ትርከቡ። ከምኡ ኣርኢና ገለ ገለ ገለስ ኣይሰርሕን እዩ ገለ። መቸም በቲ ኢልካ በቲ ኢልካ ኣብተን 50 እቶም ተዋሳእቲ ክሳብ ሕጂ በዚ ኣጋጣሚ ንኩሎም ተዋሳእቲ ናይ ማመት ከመስግኖም እደሊ። ማንም ሰብ ዝርብሸና ኣይነበረን። ጥራሕ ትረኣይ፣ ጥራሕ ትረኣይ፣ ደሓን ናትና ጥራሕ ትረኣይ። በቲ ኢልካ በቲ ኢልካ በቲ ኢልካ መቸም ንሰን ድማ ኣቡ ካላም ከምኡ ገለ ከምኡ ገለ። ሕጂ ኣነ ብዙሕ ማለት ይኸብደኒ እዩ ገጽ ሰብ ቁሩብ ይኸብደኒ። ሓወይ ኣሎ ናብኣ ዝሰርሐ ናብዚኣ እዛ ፊልም ኣብ ኣሜሪካን ኣብ ኤሪትራን እያ ተሰሪሓ። ረሲዐልኩም እቲ ምስ ኣቡ ካላም ኣቡ ካላም ዝትኩሰሉ ዘሎ ሲ ኣብ ኣሜሪካ ዝተሰርሐ እዩ። ዋላ ሓንቲ ጸላም ኣክተር እውን ኣላ። ሕጂ ምስዛ ጸላም ኣክተር ናይ ሆሊውድ ኣክተር እያ። ሓወይ ምስኣ ኣክተር ናይ ሆሊውድ ኣክተር እያ። ኒው ኤርላይን ከይደ ነይረ 35 መዓልቲ። ኣበይ? ኒው ኤርላይን። ከድካ? ኣሜሪካ ከይደ ነይረ። ሕጂ ተረዲኻኒ? ኣብቲ ኣሜሪካ ዘዋህዶ ዝነበረ ድማ ሓወይ እዩ። እንተ ኣበይ በፂሑ እቲ ፊልም ገለ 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 ኢሉና እዚ ስኢሉ ሰዲዱልና ገለ ኣብዚ ኤዲት ጌርናዮ ማለት እዩ። እሞ ከምዚ ከምዚ ደው ኢልና ኣለና። ሕጂስ በቃ ናይ መጨረሻ ክዛረበካ ዝኽእል እቲ ክትሕግዘና ትኽእል ሓግዘና ገለና 25 ሽሕ ሰዲድልና። 25 ሽሕ ከምኡ ኣቡ ካላም ገለ መለ ገለ ኣነ ብዓቕመይ ከምኡ ጌርና ከፊልና ካሴትና ተረኪብና ገለ ማለት እዩ። እዚኣ ሓንቲ ዘበልናያ ኣላ። ወዲ ግርማ። ኣብኣ ሕዛ ኪዱኒ ክቕፅለካ እያ። መምልኢ 80 ሽሕ ሕራይ ይብል ክትረኣይ ከተብልካ ደሊና ኣለና እዛ ፊልም እዚኣ። ክንደይ ከም ገዛእኩማ? ኖ ኖ ኣብታ ርግፀኛ ኣይኮነትን። ርግፀኛ ድያ? መጀመርታ ደሓር ንሱ ክንምለሶ ኢና። ናይ ማመት ኣይኮነን። ደሓር ኣድቨርታይዝ ገለ ገለ ዳርጋ ከምዚ ኮቴሽን ዓይነት ማመት ዘይረኣየ ዓይኑ ተዓመት ገለ መለ ገለ ገለ። ኣብታ ቀዳምን ሰንበትን ሲ 120 ሽሕ ኣይትና። ቀዳሞት እያ ከተዋሳእትና ከነብሎም ኣለና። ናይ ብሓቂ ብጣዕሚ። ልዕሊ 60 ገለ መለን ብሉፅ ስራሕ ከም ታሪክ። እወ። ልዕሊ 60 ገለን ግዜ ተራእየታ ኣብ ኢምፔሮ ተመላሊሳ ከም ማመት የለን። ኣብ ኢምፔሮ ጥራሕ። ዝኾነ ኣብ ሰራዊት ዲኻ። ኣብ ኢትዮጵያ ብዝሒ ተዘርጊሓ ነይራ፣ ምኽንያቱ ሳብታይትል ስለ ዘለዋ እዛ ፊልም እዚኣ። ርእዮማ። እወ። ንሕና በዛ ፊልም እዚኣ ማለት ተሰሪቑ እምበር ነፍሲ ወከፍና ኣክተር ላንድ ክሮዘር ምሓዘ ነይሩ። እቲ ኣታዊ በቲ ስራሑ በቲ ኣታዊ ሓቂ። ጦኖም ግን ኣይተዓደልናን ግን ኣጋጣሚ። ከመይ ተሰሪቑ ማለት እስከ ንግለጻ? ተሰሪቓ እታ ፊልም እዩ። መን ከም ወፂኣ? ዝሸጣ ኣይትፈልጥን። ሕጂ እቲ ሓወይ ተረዲኻኒ ኣለኻ? ዋላ ሓንቲ ኣይፈልጥን እዩ። እዚ ናይ ዕዳጋ ከመይ ገለ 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 ተረዲኻኒ? ሕጂ ኣነ VHS ካሴት ምስ ሽዑ VHS እዩ ነይሩ። ኖ፣ እዘን ክስታይ መፅእ ነይረን። ሚኒ DV። እወ። ምስ ሰደት ኩሉ ኣብቲ ንሱ ዝነብሮ እዛ ኣቡ ከላም ዝጠቐሳ ሃገር ኣባይ እዚ ኒው ኤርላይን እዩ ዝቕመጥ። ኣብኣ ናብኣ ጥራሕሲ ንዓ ዝኣኽላስ ሓደ 10 ካሴት ድዩ 15 ካሴት ዘርጊሕዎም። ሕጂስ ኣብ ሙሉእ ኣሜሪካ ብሓንሳብ ክፍንዋ ነይሩ። ኣብ ሓደ ግዜ። ኣብ ሓደ ግዜ። ኣይፈልጥን እዩ ግን ንሱ መሽክላ። ኣብታ ንሱ ዝነብረላ ጥራሕ ሓደ 10 ድዩ 15 ካሴት ዘርጊሑ። በቃ ተላቢዑ። ሙሉእ ኣሜሪካ እዛ ይኾና እታ ፊልም። እቲ ሞያ ሓያል እዩ። ብጣዕሚ። ሕጂ ናይ ማመት ከም ዝመስል ማለት እዩ። ኣብ ዝተፈላለዩ ቦታታት ከተማታት ናይ ሃገርና እውን እንዳተንቀሳቐስኩም ሰሪሕኩም። ሎሚ ሲኔማ ኢምፔሮ ተሪያ፣ ጽባሕ ሮማ፣ ከምኡ እናበለት እያ ትዘወር ነይራ። ኣብ ባጽዕ ድማ ዝገርመካ ድማ ኣነን ስዒድ ዓይኖማ ሓውና ኣቡ ከላም ዳብል ፌስ ዓይነት እዮም። ሕጂ ሲ እታ ስፒሎ ሲ ሓውና ኣቡ ከላም እዩ ሰሪሕዋ ምሳይ ኣብታ ስፒሎ እቲ መባእሲ በታ ስፒሎ ንባእስ። ግን ሰብ ኣቡ ከላም እዩ ዝመስሎ። ብጣዕሚ እዮም ዝመሳሰሉ። ልክዕ ኣቡ ከላም እዩ ዝመስሎ። ተረዲኻኒ? ሓውና ኣቡ ከላም። ሓውና ኣቡ ከላም ሒዝናያ ንባጽዕ ከይድና 35,000 ሰሪሕና ናብኡ ኣብ ሰንበት ጥራሕ። ኣብ ሰንበት ይብለካ ኣሎ። ሕጂ ከምዚ እንዳበለሲ መቸም እዚ ቀዳሞት ተዋሳእትና እቲ ኒሕ እኮ እዩ። ሕጂ ሲ እቲ ዓላማ እኮ እዩ እቲ ክገብር ኣለኒ እቲ ህልኽ ህልኽ ሒዘካ ምሽ ንሕና ድማ ምስ ሙያና ህልኽ ሒዙና። ተረዲኻኒ? ድሓር ህልኽ። ከም ተዋሳእቲ ኣነ ናይ ብልቢ እየ ዝብለካ፣ ተዋሳእትና ስጋዕ ሕጂ ኣነ ብምሉኦም እየ ዘመስግኖም። ካብ ናይ መድረኽ ኣትሒዝካ ዋላ ዝኾኑ ምሳና ዝሰርሑ ዝኾኑ ሲ ኣነ ብልቢ እየ ዘመስግኖም። ጸገምና ዝርድኡ እዮም። ፍቕሪ ናይቲ ሞያ ዘለዎም ድማ እዮም። ኣፍቀርቲ ገንዘብ ይብልና። ኣፍቀርቲ ጥበብ። ኣፍቀርቲ ናይቲ ጥበብ እዮም። ሓደ ግዜ ናይ መድረኽ እንዳርኣና ከለና ሲ ገንዘብ ደልዩ ኣብ ኣፋን ዕርበታን ዓርቢ ድዩ ዝገደፈና? ተረዲኻን? ሰባብ ሬሳ እንዳርኣና እዛ ሰባብ ሬሳ ድያ ናይ መስተንክራዊ ፈራዳይ፣ መስተንክር ፈራዳይ። መስተንክር ፈራዳይ። ንሰንበት ክትረኣይሲ ዓርቢ ገዲፉና። የለኹን ኣቢሉ። ከምዚ ሎሚ ኸዓ ኣይነበረን ምዕቡል ሞባይል ገለመለ ኣይነበረን። ገዝኡ እትኸድካ ገለ ተበልካ ተቐቢፅና። ድሓር ምትዕፃብ ዝበሃል ነገር ኣሎ። ረፎ ኢሎምስ ኣመልና እዩ፣ ባህልና እዩ። ኣሰልጥና ሓደ ኣሰልጢና ኣብታ ሰንበት ክትረኣይ ሓሰማን እዩ ኣርኢና። ከማን ካብኡ ንላዕሊ ከማን ገይሩ ኣርእይዎ። ኣነ ማለት ሕጂ ገለገለ ኣሎ ዝዝክሮ ሲኔማ ኣዝመራ መጋርጃ ይብልን ነይሩ። ስጋዕ ሕጂ ሽዑ ዝዕረና እዩ። ኣቡ ከላም ማለት የሸግረካ ኤክስ ኮይኑ ኤክስ ኮይኑ ነይሩ። ምስ ተኸፍተስ ከምዚ ብሓይሊ ኢኻ ከምዚ ጋሕቲንካ ኢኻ ተብል እምበር ኣይምለስን ነይሩ። ሓፍ ኣይብልን እዩ። ምስ ኪዳነ መዝገቦ ዝበሃል ኣሎ። ሰብኣይ ሃብቶም ኪዳነ ግርማይ። እዚ ብዚኣ እንደዚኣ ዓማ ኮይኑ ዝስራሕ። ምስኡ ኮይና ኣውሪደያ ከም ብሓዲስ ሰሪሐ እቲ ሜካኒካል ክፋል። ከም ስርዓት ከም ዝኸይድ ከም ዘብል። ምኽንያቱ ንመጻኢ ኩሉ ሻዕ ክጥቀም ሰብ ባይታ ክንፈጥር ኣለና ኢሉ። ስጋዕ ሕጂ ከምኡ እያ ዘላ ምስለኒ። ኣይዶኖ ክንደይ ዓመት ኣለና ካብ ዘይሪኦ። ጽቡቅ ኣላ። ኣነ ብቀዳማይ መድረኽ ነይረ ሰሪሐላ ነይረ። ኣነ ዝዕረኽዎ እዩ። ጽቡቅ ኣላ ምሽ? ኣነ ዝዕረኽዎ እዩ። ከምቲ ዝበለካ ምስ ተጋሕተለ ብፍላይ እቲ ላዕሊስ ኣይምለስን እዩ። ሓፍ ኣይብልን እቲ መጋርጃ ቀዳማይ። ኖርማል ገመድ ሮል ኣብ በቃ ባዕለይ ኣዕርየ ኣነ። ተረዲኻ? ጠልጠል ኢልካ። ንኹሉ ስነ ጥበባዊ ወኪል ማለት እዩ። ሞያዊ ኣበርክቶስ ብዘይካ ላዕሊ ኣይኮንኩን ዝብለካ ዘለኹ። ጽቡቅ ካ እንቋዕ ገለጽካ። ንዓና ግን ጽቡቅ ኣጋጣሚ ኮይኑ ነቲ ከነሰልጥን ክንብል ነታ ከም ዝብለካ ዘለኹ ኦድየንስ ክህወኽ ከብል የብሉን። ከምኡ ጌርና ምሂርና ኣልሓምዱሊላህ ተኻይዳ እታ ስራሕ። ምምሃዝ እዚ ኢና ለካ እዚ ከዓ ምስኡ ኮይኑ ዕርዋ። እዚ እውን ንፉዕ ኣብ ቴክኒክ። ኪዳነ መዝገቦ በሃል። ሰዓል ቃራ መቐስን እዚ በጀካ ዝስሕሎ የለን። ንፍዑ ክስታይ ሓሊዋ። ሰብኣይ ሓፍቲ እዩ ንኪዳነ ግርማይ። ሰለስተ ኣብ ዝኾነ ካብ ምሳና ኣሎ። ክስታይ ሰቲ ምስ ሓሙሽተ ባኒ ድዩ ምስ ገለ መለ። ኪዱ ዳርጋ ኣብ ተዘዋዋሪ መንገዲ እውን ንፋንታስ ልዑል ኣድቨርታይዝመንት ጌርካ። ኣይከፈሉናን፣ ኣይከፈሉናን፣ ሓቂ ኣለኻ እሞ። እስከ ካብ ሓሳብ ኣብታ ተዓዘብቲ ከመይ ግብረ መልሲ ሂባትካ? ኪዱ ኣራንሻታ ኢሎም ዝጽውዑኒ ነይሮም። ኣራንሻታ ኢሎም ዝጽውዑና ኣብ መገዲ? ኣራንሻታ። ሕጂ ብኸምኡ እቲ ይርዳእካ ነው ከመይ ከም ዝተቐበልዋ ገለ ዋላ ካብቲ ኣቡ ከላም ዝብሎም ተረዲኻኒ። ክሳብ ኣብዚ እዋን እዚ ስማመት ትረአ ኣላ። ትረኣይ ኣላ፣ ኣይትወድቕን እያ እታ ፊልሚ። ክሳብ ሕጂስ ኣብ ሞባይላት ኣብ ፍላሻት ናይ ሰብ ኣላ ገርመካ። ኣብ ቀረባ ግዜ እንታይ ድዩ መሲሉ እኮ ኣነ ማለት እዩ ነባሪ ስራሕ እዩ ብዘይካ ሰሪሕኩም። ኩሉ ድማ ብምንታይ ገንዘብ እንዳሓሰብና ኣይኮናን ሰሪሕና። ከምኡ ዓይነት ኣተሓሳስባ ኣለና ማለት እቲ ዓቕምና ድሩት ደኣ ወላ ይኹን እምበሪ ምሽ ኣለካ ነባሪ ዝኾነ ስራሕ ክሰርሕ ከለኻ ሰነድ እዩ ነዚ። ዘይምነ። ናይ መድረኽ ምናልባት ኦድየንስ ጥራይ ዝረኣየካ ክሳይ እታ ዝነበረት ጌጋ ከርመካ ክእል እዩ። ኣብ ዝመፅእ እንዳመሓየሽካ ስሒሉና እዩ ሰብ ኣብ መድረኽ ስሒሉና እዩ ሰብ ከም ሓቂ። ፊልም ግን ሓንሳብ ምስ ተቐረፀ ካልኣይ ግዜ ኣይድገምን እዩ። ተረዲኻ ኣለኻ? ውሉድ ወለድኻ ኢኻ ብኣ ትውቀስ። ኣታ እንታይ ዓይነት እዩ ነይሩ እኳ ኣታ ሓንጎል ኣታ ባባ እዚኣ ክትሰርሕ ከለኻስ ከምዚ ኢልኩም ከማን ትሰርሑ ክብለካ ሰነድ እዩ። ማራ ክንጥንቀቐሉ ዝግባእ። ኣነ ብገለ ነገር ሓደ ዝድግፎ ነገር ኣሎ። እዚ ናይ ሳንሱር ፅቡቕ እኮ እዩ። ክበሃል ዘለዎን ክበሃል ዘይብሉን ስነ ምግባር ምምሃር እዩ። ፅቡቕ ክሳይ ይብለካ ኣሎ። ፍኑው ምኻድ ግን ገለስ ብዙሕ ጎደለ ክሳይ ክህልወና ክእል ሰባት ኢና ነው። ጌጋ ብዛና እዩ። ፅቡቕ ኣባና እዩ፣ እቲ ጌጋ ከዓ ናባና እዩ። እዚኣ ክንኣምነላ ኣለና። ኣነ ፍፁም ዝበሃል ሰብ የለን። ተረዲኻ ኣለኻ? ዋላ እቲ ናይ ሆሊውድ ፊልም እውን ከምኡ እዩ። ዝበለፀ ሲ 75 ካብ 100 እዩ። 100 ካብ 100 ዝበሃል ስራሕ ሲ የለን። ልክዕ ሰባት ስለ ዝኾንና። ዑመር ሸሪፍ ዝበሃል ነይሩ ቀደም ናይ ኣሜሪካን ናይ ሆሊውድ ኣክተር ነበረ። ህቡብ እዩ ነይሩ፣ ኣዝዩ ህቡብ። ተረዲኻ ኣለኻ? ሆሊውድ እንታይ ገይሮሞ? ገንዘብ ኣርእዮም፣ ዝያዳ ገንዘብ ከፊሎም ሓንቲ ዘይትኸውን ስራሕ ኣስሪሖሞ። ኩሉ ዝኑ ጥዋዕዋዕ እዩ። ዝናኻ ክትሕሉ ኣድላይ እዩ። ተረዲኻ ኣለኻ? ገንዘብ ሃሪፉ፣ ተረዲኻ ኣለኻ? ናይ ገንዘብ ክሳራ ኖርማል፣ ናይ ሽም ክሳራ ግን እቲ ዝኸበደ እዩ። ሕጂ እንታይ ትሰርሕ ኣለኻ? እዚኣስ ፅባሕ ንጎሲ ተብል ድያ ክትብል ኣለካ። ገንዘብ ዳጠፋ እዩ። ስስዐ ፅቡቕ ኣይኮነን። እንታይ ይሰርሕ ኣለኹ? እንታይ እየ ሰነድ እየ ትስነድ ኢኻ ዘለኻ። ከምዚ ሕጂ ዝረኣናዮ ሮቤል ብንእሽቱ ከሎ ዝረኣኹም ሕጂ ካሜራማን ኮይኑ ዘሎ ሰነድ እዩ እዚ። ተረዲኻ ኣለኻ? ኣብቲ ግዜና ከምዚ ተሳኢና ኒና ትንኸውን ትብል። ኣብዚኣ ከዕልለኩም ሲ እመን ኣርእስቲ ናይታ ፊልም ናይ ኣዲስ ኣይዘከርኳን። ኣብዚስ በሊዐ የብለይን ገንዘብ እዩ ዝብለና። ከምዚ እንዳ ፍሉይ ጉዳይ ሓሲብዋ። ተረዲኻኒ? በሊዐስ የብለይን ገንዘብ እዩ ዝብሎ። እቲ ድማ ሽግሩ ርእዩ ገለገለ ክኸፍሎ ከም ዘይክእል ፈሊጡ እዩ። በል ንዓ ሕፀብ ኢሉ እዩ ዘሕፅቦ። ምልእቲ መዓልቲ እዩ ዘሕፅቦ። ዘዝበልዕሉ ሸሓነ ገለ። ኣብ ናይ ኣዲስ ኣበባ ፊልምስ ልክዕ ከምዚኣ ሪአ። እመን ኣይትእመን። ልክዕ ከምዚኣ እዚኣ ንገብራ ዘለና። እዋ ይበልዑ ገለገለ ክሳይ ድሓር የብልናን ገንዘብ ይብሉ። ኣብዚ ሕጂ ኣነ ሲንግል እየ። ኣብኡ ግን ኣርባዕተ ድዮም ሓሙሽተ ኮይኖም እዮም። ንዑ በሉ ሕፀቡ ገለ ኢለ። ሕጂ ክሳብ ክንደይ ፀላዊት ነይራ ዋላ ናብ ኢትዮጵያ ሲ በዚ ይርዳእ። ፍሉይነታ ከዓ ኣብቲ እዋን እቲ ኣብ ደገ እንኮላ እዩ ተሰሪሓ ዝመፀት ስራሕ ከም ምዃና ከዓ ይዝክራ እያ። እቲ መወዓውዒዓ ኣብ ኣሜሪካን ኤሪትራን ዝተሰርሐት ኣብ ውሽጢ ሃገርና ወፃን ተሰሪሓ ብልዑል ወፃኢታት ኣዝዩ ብዙሕ ነይሩ። ወላ እቲ ተወፋይነት ሕጂ ኪዳነ ተሪእኻዮስ ከመይ ዓይነት ተቐምቂሙ ኣሎ። ከምዚ ኣቀማቕማ ተቐምቂምካ ትዋሳእ ዶ ሕጂ ገለ ተልካሲ ምናልባት ኣብ ምልክት ሕቶ ዝኣትወሉ ግዜ እዩ መፂኡ ዘሎ። ግን ክሳዕ ክንድዚ እቲ ተወፋይነት ገለ ነይሩ። ግን እዚ ሕጂ ተበፂሕዎ ዘሎ ምዕባለ ከዓ ናትኩም እቲ ፅቡቕ ምስ ኪዳነ ግርማይ ዓርከይ እንታይ መሲሉ እኳ ውራይናሲ ኣርቲ እዩ። ተረዳሃን? ኣነ ቴክኒሻን እየ ከም ዝብለካ ዘለኹ። እንድሕር ደኣ ድራማ ኣለሃና ግን ኣይሰርሕን እየ ስርሐይ። ኣይሰርሕን እየ። እንታይ ተመሃዝና? እንታይ ተገበርናሉ ኦድየንስ ሕጎስ? እንታይ ክነብል ኣለና? ንከምዚ ከመይ ግን ድፍረት ስጋዕ ሳልሳይ ክፋል መጀመርያ ዝጀመርናዮ ሰበነ ሳልሳይ ክፋል ንሕና ኢና። ኣታ ክንደይ ደፍሩ እዩ? ኣይኮነን። ዳርጋ መሰልሰል ካብቲ ዝገርመካ ግን ሓንቲ የብልና። መሰልሰል እዩ። እሳ ሕጂ ክንደይ ክፋላት መፀት? 3 ዓመት ከማን መኸደት። በዚ ሕጂ ዘሎ ክሳይ እንዳገበርካ መኸደት። ተረዲኻ ኣለኻ? ድፍረት ንውስኸሉ ኮይንና እምበር፣ ከም ዝብለካ ዘለኹ ጽቡቕ እዩ ኣሎ ኖ። ሕጂ እቲ ህዝቢ እዩ ድማ እዚ ኩሉ ከም ክትገብር ዝገብረካ ከ ህዝቢ እዩ። እንታይ ደኣ ጠፊኦም? እንታይ ደኣ ክሳይ ይብልኩም? ኣነ ሕጂ ሓቂ ምዝራብ ይሓይሽ ኣብዛ ናይ ትማሊ ዝረኣያ ናይ ሰበን ናይ ንብሮን ነባሪት ህድሞና ኣረባይ ደሃይካ ፈሊጥና ደሃይካ ሰሚዕና ኢሉ ሞራል እዩ እምበር ሓቂ ምዝራብ ይሓይሽ። ሕጂ ከም ቀልዓለም ኣይኮንኩን ክዛረብ ካብዚ ኣርት ክፍለ የደሊ ዘለኹ ምክንያቱ ቆልዑ ብዚሕና ከምቲ ናይ ቀደም ከነፅናዕ ኣይንኽእልና ከመኻትኩም ከምቶም እንታይ ኣላ ሓንቲ ኢንተርቪው ናይ ሓጎስ ሲዚኖ ዝሰማዕክዋሲ ምርጫን ዕጫንሲ ዘይፈላለያ እየን ኢልዎን። ኣነ ሕጂ ሲ ወዲ 20 ዓመት ገይሩ ከስርሓ እንተደልየ ወላ ኪዳነ ግርማይ ደሪሱ ተረጃ እቲ ምርጫይ ክሰርሓ ክእል እዩ። እቲ ዕጫይ ግን ወዲ 20 ዓመት ኣየምስልን እዩ። እንታይ እሞ ክገብረሉ? ምርጫን ዕጫን ዘይፈላለያ ክሳት። ሕጂ እቲ ድሌት ኣብ ቦትኡ ኮይኑ ግን ክትሰርሕ ቁርብ ኣጸጋሚ እንዳኾነ ከይድ ኣሎ። እቲ መነባብሮ ናይ ቆልዑ ናይ ገለመልታት ሓሳብካስ ምስ ቆልዑ እዩ ልብና ወሲዶም እዮም። እንታይ ኢልዎ ይበሃል ሓደ ሰብኣይ ጓልካ ከምዚ እንዳገበረትኒ ጓልካ ሸጊራኒ ጓልካ ሸጊራኒ ኢልዎ። ደሓን ኢልዎ። ሓንሳብ ተዓገስ ስጋዕ ትጽለል ኢልዎ። ስጋዕ ትጽለል ክጽበያ ጓልካ ከተጸልለኒ ኣይኮነን ኢልዎ። ስጋዕ ትጽለል እየ ዝብለካ ዘሎ ሓንሳብ ጥራይ ኢልዎ። ደሓር ምስ ወለደት በቃ ሕጂ ኢልዎ። ኸላስ ጓለይ ተጸሊላ ሕጂ ሓንቲ ትብለካን እንታይ ኮይና ኣብ ውላዳ ጥራይ ወደይ ከም ዝተግበረ ጓለይ ከም ዝተኾነት ገለ በለ እዚ እየ ዝበልኩኻ ኢሉ። ሕጂ ሲ ኣቦታትና እኮ ማራ ክሳያት እዮም። ብሓንቲ ማተይሲ ቃል ዓቢ ነገር እዮም ዝገብሩ። ፎርሙላ ኮ እዩ ናይ ኣቦታትና ቃላት ናይ ብሓቂ እየ ዝነግረካ ዘለኹ ለባማት እዮም። ወላ ቅድሜና ፀሓይ ይርኣዩ እቲ ነገር ከዓ ቅድሜና እዮም ዝፈልጡ ኩሉ ነገር። ንሕና ብሸርቶ ኢና ንፈልጡ ንሳቶም ግን ካብ ሸሓተፍ ሓንቲ ከተፍ እያ እንዳተተንተነ ዝኸይድ ክሳይ እዩ። ተረዳኻን? ሕጂ ሲ ዋላ ተደለኹ ዕጫኻን ምርጫን እንዲ ዝበሃል ነገር ኣሎ ኣይከውንን እዩ። ስለዚ ተዓዘብትና ኣይ ሆፕ ፊልም ምናልባት እንድዒ እምበር እዚ ሞያ እዚ ሓያል እዩ። ወላ ክገድፎ እንታይ ኢልካስ ቁሊሕ እንዳልካ ኢኻ ትኸይድ ኣይትገድፎን ኢኻ ገለ ኣለዎ ግን ተስፋ ንገብር ከኣ ኣብ ከላም ሓወይ ንስኹም ዓበይቲ መምሃራን ሲ ኣታ ዘረባ ተወዲኡ ይፈልጥን እዩ። ንምንታይ ድዩ ሓንቲ መዓልቲ ሰብ ኣነ ትግርኛ ወዲኤ መልኡለይ ክብል ሰብ ሰሚዐ ይፈልጥ። ኣታ ገለ ቃላት ተለካ ባሃብኒ ገለ ሰብ ሰሚዕካ ኣይትፈልጥን። ዘረባ ኣይውዳእን እዩ። ባዕልኻ ካ ጥራይ እኮ ተሕፅሮ ትኽእል። ማለሽ ድሓን ፀገም የለን። ኩነታት ኣጃዝ ኣብዛ ሓደ ዘኪረና ጓንዴ ዝበሃል ወዲ ተዛራባይ ንቆርስ ነርና ፉል ኣብቲ እንዳ ሙሳ ሕጂ ምፅእ ኢሉ ንሱ ኢታ ኪዳነ ኢሉኒ እንታይ ዘይንርእየካ ዘለና ስራሕ ገዲፍከ እዋ ሸቐጥ ጀሚረ ገለ ኢለ ዘረባ ተወዲኡ ስኻ ኢኻ ትውዳእ እምበር ዘረባ ዘረባ ይውዳእኒ። ዘረባ ተወዲኡ። ፅቡቕ ተስፋ ንገብር ኩሉ ነገር ኣጃስት ምስ ኮነ ኣብቲ ዝደለኹሞ ማለት ነብሲ ክትእዝዝ ኣለዋ እንዲ እቲ ስራሕ ናይ ጥበብ ካብ ዓበይቲ መምሃራን ከም ምዃንኩም መጠን ካብቲ ላይን ናይቲ ስራሕ ክትወፁ ንሕና እውን ኣይንደልን። ብዘይ መምሃራን ከይንቆር ዋላ ከም ኣለይቲ ከም ዳይሬክተራት ኮንኩም ዋላ ኣብቲ ስራሕ ተኸድኩም እውን ዓብዪ ትኽክል እዩ። ደሓን ፅቡቕ እንቋዕ ጥራሕ ክሳዕ ኣብዚ እዋን እዚ ነባሪ ስራሕ ስራሕኩም። ኣነ ካብ ዘሐጉሰኒ ነገር ተሊስ ብዙሓት እዮም ፈርዮም ዘለዉ ንፉዓት ሓያላት ተረዲኻኒ ተምሃሮና ዝነበሩ ድዮም ተዓዘብትና ዝነበሩ ድዮም ንኣሽቱ ንስኹም ደረጃ ዝመልመልኩሞም ዝበፅሑ ድዮም? ክትሪኦ ከለኻ ደስ ዝብለካ ተሃራፊ ተዋሃጊ ብኮይኑ ቀደም ንሕና ሓደ ፀገማት ነርና ወዲ ግርማ ትዝክሮ ንሓንቲ ጓል ኣንስተይቲ ክንወስዳ ተኮይና ናብ ዞባታት ክትዘውር ምሳና ከተርኢ ሲ ስድራ ቤት ኣፍቂድካ ብሓላፍነት ብሓደራ ሓደራ ከዓ ካባኻ ከይትፍለይ ሓደ ግዜ ኣብ ተሰነይ ምስ ከድና ሽማ ክገልፅ ኣይትልን ሓደ ተንኪፍዋ ንሓንቲ ተጠሊዓ ውያ ተረዲኻ ስጋዕ ከምዚ እውን ነይሩ። ሎሚ መሻላ ደቂ ኣንስትዮ ደረስቲ ኣለዋ ዳይሬክተራት ኣለዋ ሓያላት ተዋሳእቲ ኣሎ። ዳይሬክተራት ኣሎ። እወ፣ ኣብ ብድሌት ድላዮም ከማን፣ ክንቀሳቐሳ እውን ብድሌተን ኣይሽገራን። ከማን ትሰርሓ። ተረዲኻ ኣለኻ? ሎሚ ማሻኣላህ እብለካ፣ ኣነ ማርያ እየ ዝሕጎስ። ጽቡቕ። እዚ ደረጃ እዚ በጺሑ ክንሪኦ ከለኹ፣ ዋእ፣ ከመይ ኣክቲቪቲ ናታተን ዘይትጽበዮ ነገር እዩ። ማራ ዝድነቓ እየን ክሳብ ዝብለካ። ሕጂ እዚ እቲ ሞያኻ ብጽቡቕ ክትሪኦ ከለኻ ደስ እዩ ዝብለካ። ዓብዪ ከምዚ መምህር፣ እዚ ፕሮፌሰር መን ሽሙ እኮ ተምሃራይ ናተይ እዩ ኢሉ ክምካሕ ከሎ፣ ልክዕ። ተረዲኻ? መምህር፣ ይኾርዕ፣ እወ፣ እዚ ይኾርዕ። ፕሮፌሰር ከምዚ እዎ፣ እዚ ዶክተር ከምዚ ከምዚ እዎ፣ ተምሃራይ ናተይ ነይሩ ዝኾን። ሕጂ ኸዓ ከምኡ የኹርዑና እዮም እዞም ዘለዉ ሸባብ። እሺ። ንኾርዓሎም ኢና። ሽክረን፣ ሰላም ሓወይ። መምሃራን፣ ዓበይቲ መምሃራን ንስኹም ስለ ዝኾንኩም ከኣ ግድን ናትኩም ስእሊ እንዳረኣየ እዩ ሰብ ክዓቢ። በርትዑ ብዘይ ቀልዓለም ጥራይ ከኣ ኢና። ኣብ ልዕሌኹም ዘለና ክብርን ኣድናቖትን ከም ኩሉ ከም ተኸታታላይ፣ ከም ኦድየንስ፣ ኣብቲ ሞያ ንዘሎ ሰብ ከኣ ከም ናትኩም ተመሃራይ ከኣ ብዘይ ቀልዓለም ልዑል ምስጋና ኣለዎ። ስለቲ ሓያል ሞያዊ ኣበርክቶኹም፣ ስለቲ ትምህርትኹም፣ ስለቲ ፈቃር ኣልያኹም ኣቦታት ኢኹም ብዘይ ቀልዓለም። Thank you። ክብረት ሃበልና። ይቐንየልና። ብስም ኩሎም ስነ ጥበባውያን እየ ከመስግን ደልየ። ይቐንየልና፣ ሕራይ፣ ይቐንየልና። ጽቡቕ። እሞ ድሕሪ እዚ ሓጻር መሰጋገሪ ክንምለሶም ንእሽተይ ከነዕርፎም እዞም ኣጋይሽና። ትዕዘቦ ዘለኹም እዞም ባህራት ስነ ጥበባውያን ኪዳነ ግርማይ ከምኡ ድማ ኣቡ ከላም ኣብ ኣዝዩ ምቁር ዝኾነ ዕላል ተዘክሮታት ንድሕሪት ተመሊስና ኢና ኣብ ምምይያጥ ዘለና። ብዘይ ቀልዓለም ተዘክሮታትኩም ንድሕሪት ተመሊስኩም ክትህልዉ እውን ሰብ ሙሉእ ተስፋ ኢና። እስከ ገለ ካብቲ ስራሓት ናይ ማመት ንከታተል ኣብ ስክሪን። ኪድን ሓወይ። ስባር ጉማ ኩላ ኣምፂዋ። ሓንቲ ማይ ጋዝ ኮይም ኣዚዞሞ። 250 ኢኻ ነይሩ ርስላስ። ሸሓኒ እንዲ ሕፂቦ ንዑ ዘይከፈለ። እስከ ነዞም ኣብ ናይ ፊልም ማመት ዘለዉ ተዋሳእቲ። እዚ ሕጂ መሓመድ እንዲ ዝበሃል መሓመድ ዲዛይነር፣ ከተመስግንዎም ነቶም ኣብኡ ዲዛይነር ዘለዉ። መሓመድ። እተን ናይ ሃገረሰብ ክዳውንቲ ተኸዲነን ዘለኹ ብነፃ ንሱ እዩ ሰፊልና። ሽግርና ምስ ነገርናዮ ገለገለ ኣነ እተን ዓቕመይ እተን ክዳውንቲ ናይ ሃገረሰብ ባዕለይ ክሳይ ገብረልኩም ኢልና። እዚ ዲዛይነር መሓመድ ዝበሃል። ኣብ ክንደይ ዝሕግዘና እዚ። ብነፃ እዩ ሰሪሑልና እተን ክዳውንቲ። በዚ ኣጋጣሚ እዚ ከነመስግኖ ንደሊ ንመሓመድ። ኣብ ሽግርና፣ ናይ ሽግርና ተኻፋሊ ምዃኑ። ጽቡቕ፣ እስከ እቶም ተዋሳእቲ ብዛ ስራሕ እዚኣ ብልዑል ተወፋይነት ዝሰርሑ፣ ብሓፈሻ ኩሎም ኣስማቶም እንዳዘርዘርኩም ኩላቶም ከተመስግንዎም፣ ብነጻ እዮም። ሰላም ክትብልዎም እንካ። ኩሎም ብነጻ እዮም ሰሪሖም። ሕጂ ኣብዚ እንታይ መሲሉካ ኣሮን? ነፍስሄር። ክልተ ነገር እንድዩ ዘሎ። ኣብዚኣ ሲ ኣርባዕተ ተዋሳእቲ ተፈልዮም ኣለዉ ብህይወት። ብህይወት የለውን። ሓንቲ በዓላ እታ ማመት። ከምዚ ናይ ደም መንሽሮ ገለመለ ገይራ እያ። ካልኣይ ኣቦ ኣቡ ከላም ኮይኑ ዝሰርሕ ንመጀመርታ ግዜ ካብ ተራ ሰብ ኢና ኣብዚ ኣምፂና ኣዋሲእናዮ። እቲ ፊልም ግርማ ክህብ ኢልና። እሱ ድማ ካብ ዝዓርፍ ሕጂ 6 ወርሒ፣ 8 ወርሒ ክገብር ሕጂ። ብህይወት የለን። ሓደ፣ ራብዓይ፣ ሳልሳይ፣ እቲ ጨሓም ንሮቤል ዝኸፍቶ ሰብኣይ ሪኢኻ ኣለኻ? ረዘነ ገለ ገለ ዝበሃል፣ ንሱ ከማን ብህይወት የለን። ራብዓይ፣ ዑስማን ወዲ ሓጂ ኣሎ። ዑስማን ወዲ ሓጂ፣ እዚ ኣለካ። እዚ ምስ በዓል ቀይሕ ዘሎ። ቀንዲ ናተይን ናይ ኣቡ ካላምን ሞቶር ዝነበረ ኣብ ምትብባዕ፣ ኣብ ገንዘብ ምሓዝ፣ ኣብ ምኽሪ፣ ዋላ ብዕድመ ይዓብየና እንዲ ዋላ ኣብ ምኽሪ፣ ልክዕ ከም ኣቦና ንፈልጦ ዝነበረ፣ ናትና ጽቡቕ ጥራሕ ዝደሊ ዝነበረ ሰብ እዩ። ኣብ ዝለዓለ ደረጃ በጺሕኩም ክርእየኩም ዝብለና ዝነበረ ሰብ እዩ። ንሱ እውን ብህይወት የለን ሕጂ፣ ሓሚሙ ናይ ሰሙን፣ ናይ 2 ሰሙን ሕማም ካብዛ ዓለም ተፈሊና ማለት እዩ። ሻድሻይ ሙሉጌታ በሃል ወናነ ናይታ ቡቲክ ነታ ቆልዓ ሒዝዋ ከይዱ ክዳን ዝገዝኣላ ገለመለ። ንሱ እውን ሙሉጌታ ብህይወት የለን። ሕጂ ክልተ ማለት ኣብዚ ክሪኣ ከለኹ ይሕጎስን ይሓዝንን። ይሕጎስን ይሓዝንን። ብፍላይ ስምረት እዛ ፊልም እዚኣስ ሓንሳብ እያ ሪኣታ ኣብዚ ሲነማ ኢምፔሮ። ካልኣይ ግዜ ክትሪኣስ ዕድል ኣይረኸበትን። ኣብ ሆስፒታል ኣትያ። እታ ቀንዲ ማመት እዚኣ ማለት እዚ እዩ ሞይቱ ዝበልኩ። ሙሉጌታ እዚ እዛ እንዳ ቡቲክ ፈቒዱልና ናትያ እዛ እንዳ ቡቲክ ኣብኣ እውን ባዕሉ እዩ ዝዋሳእ ዘሎ። ልክዕ ክመስለልና መታን ኢልናዮ። ንሱ እውን የለን ብህይወት። ሕጂስ ብክልተ ገጽ ሪኣ፣ ብሓጎስን ብሓዘንን። ሕጂ ኣብዚ ዘለኹዎ ሰዓት ኮይነ ክሪኣ ከለኹ ማለት እዩ። እቲ ዝገርመካ ንዓኻ ሕጻያ ኢሉ ዝመጸ ካብ ኣሜሪካ፣ እሱ ካብ ኣሜሪካ ኣትዩ፣ ንስኻ ንሓዝሓዝ ወሲድና ቀብሪ። መራ ክሳይ ትገብረኒ። ዝኣትወላ እሱ ዝኣትወላ ፍላይት ዝኣትወላ ንሕና ኸዓ ንሓዝሓዝ ንወስዳ ነርና ንቀብሪ። ንዓ ክምርዖ ኢሉ ይመጽእ እዩ። ብሽማ ክሳት ገለ ማልያ ኣግቢሩላ ነይሩ ኣሜሪካ ገለመታት ገለ። ብጣዕሚ እዩ ዝገርመካ። ምስቲ ዝነበርዎም ናይ መነባብሮ ቁሩብተይ ኣብ ትሕት ዝበለ መነባብሮ እዮም ነይሮም። ገለ ክሓልፈላ ኢኻ ትጽበ፣ ከምቲ ኣቡ ከላም ዝበላ። በዛ ፊልም እዚኣስ ሓሊፉላ ስምረት ጠዓመ ገለ ገለ እንዳበልና ሃንደበት ተኾሊፋ በዚ ከም ዝብላ። ሓቅኻ ኢኻ ከይድና ሓወይ፣ ዝሕዝን ብሓቂ ነቶም ብህይወት ዘለዉ ፈጣሪ ባዕሉ የማናይ ይቀበሎም። ሓቅኻ ኢኻ፣ ክልተ ገጻት። ምኽንያቱ ኣብቲ ስራሕ ንዘሎ ሰብ በቲ ትሕጎስ በቲ ትሓዝን ልክዕ። መጀመርታ እዚ ኩሉ ተሓጒስናስ ሕጂ ፈራሪቓቶ ማለት እዩ። ድሕሪ ክንደይ ዓመት ክሪኣ ከለኹ ገለ ብዙሕ ሲ ዘሐጉስ ነገር ክልቲኡ እዩ ንዓይ። እዋ፣ እዋ። ሓዘንን ከቢድ እዩ፣ ከቢድ እዩ። ግን ኣዝዩ ብሉጽ ከቢድ ስራሕ ግዜ ተዘካሪ ዝኾነ ስራሕ ስለ ዝሰርሑ ከዓ በቲ ሓደ ወገን ከዓ ትሕጎስ፣ ክብሪ ዝስምዓካ፣ ከምቲ ሰነድ ዝበልካዮ ጽቡቕ ስራሕ ስለ ዝሰርሑ ከዓ። ዋላ እቲ ንእሽተይ ወለዶ ከይተረፈ ክሳብ ሕጂ ክትሪኦ ኣብ ሞባይላቱ ክሕዛ ክትሪኦ ከለኻ ብዘይ ቀልዓለም ኣብ ገለ ገለ ስራሓት ይርኦ ዝኾነ ስራሕ እስከ እንታይ ኣሎ ገለ ኢልካ ክትዕዘብ ከለኻ ሞባይላቶም ናይ ንኣሽቱ ዘይትጽበዮም ብዕድመስ ይጸንሓካ እዚ ነባሪ ዝኾነ ስራሕ ናይ ማመት። እዚ ሕጂ ዝብለካ እዚ ሙሉጌታ ናይ መድረኽ ቲፎዞና እዩ ነይሩ። ናይ መድረኽ ቲፎዞና ኣንታ ትማሊ ሰንበት ዘሐጎስኩምና ኣንታ ገለ ገለ ድሓር ከምዚ ኢልና ፊልም ክንሰርሕ ዝተሓጎሶ ትሪኦ እሞ በል ህይወት ክህብ ድማ ባዕልኻ ኩን ኢለ ናይ ቡቲክ ነገር ምስ ሰባት ኣቀባብላ ገለ ባዕልኻ ተዋሲኡ ድኳኑ እያ ኣብኡ እውን ከም ካራክተር። ብናይ መድረኽ እዩ ቲፎዞና ነይሩ ዝገርመካ። ስነ ጥበባዊ ፈታዊኡ ብዙሕ እዩ። ክንደይ ዝኣክል ግዜ ወሲዳ ንኽትሰኣል ኪዱን ሓወይ? 6 ወርሒ ንልምምድ፣ ኣብ ስእሊ ክንደይ ግዜ ኣሕሊፍኩም? ኣብ ስእሊ ሲ 2 ወርሒ ገለ ዶ ነሕልፍ ኣቡ ከላም? ሰለስተ። 3 ወርሒ ክኸውን ምሽ? ምስቲ ኤዲቲንግ 3 ወርሒ ተወዲኣ። ብጣዕሚ። ኣብ ትሬኒንግ ዝያዳ ግዜ ወሲድና፣ ብፍላይ ነቲ ሰብኣይ ክነምፅኦ። እዋ። ከም ስነ ጥበባዊ ስለ ዘይነበሮ ነቲ ከለሲም ክነምፅኦ ገለ። ድሓር እንታይ ነይርዎ መሲሉካ? ዘልበስካዮ ሰብሲ ክመስል ክኽእል ኣለዎ። ናህና ፃዕሪ ከምኡ እዩ ነይሩ። ከምዚ ሕጂ ሓድሽ ቴክኒክ ኣሎ፣ ቁሩብ ክወቅስ ኢለ ኣይኮንኩን። ባባጋሎ ዝበሃል ኣቲኻ ፋሻል ኤክስፕሬሽን የለን። ተረዲኻ ኣለኻ? ንምንታይ ግን ምቕሻሽ? ስለምንታይ ንሰብ ትቕሽሽ? ኣይትቐሽሹ። ፍርያትካ ንህዝቢ ክሳዕ ዝኾነ፣ ንህዝቢ ክሳዕ ዝኾነ፣ ኣርቲስትን ህዝብን ሲ ማይን ዓሳን እዩ። ዓሳ ብዘይ ማይ ኣይነብርን እዩ። ስለዚ እቲ ኣርቲ ከዓኒ ብዘይ ህዝቢ ኣይከውንን እዩ። ስለዚ ኣይትቐሽሾ። ንምንታይ ክሳይ ፋሻል ኣምፃዮ። ካልኣይ ከም ዝብለካ ዘለኹ ንህዝቢ ምቕሻሽ ፅቡቕ ኣይኮነን። ካልኣይ ጭንቀት ገለ ዘይምዕላል፣ እዚ ከምዚታት ሪላክስ ዝገብሮ ክዛነ ኢሉ እዩ ዝለዓልካ ነው። ኣብቲ ስራሕ ሲ ዝሕጉስ ንዕኡ ምቕራብ ክዛነ ኢሉ እዩ ዝብልዖ። ብዝተፈላለየ ብስራሕ ተቐይዱ ፀኒሑ ገለመታት ክዛነ ኢሉ እዩ ዝለዓልካ። ኣሎ ሪላክስ ዝገብሩ ግበር። ደሓር ብዙሕ ክንብሎ ዘለና ኣሎ። ንምንታይ ኢና ሓንቲ ርእሲ ስኡልካ ንደጋግማ? ግድን እንደ ጓል ድኻ ንወዲ ሃብታም ከተፍቅር፣ ወዲ ንጓል ድኻ ከፍቅር፣ ገለ መለ ቁሩብ ከምታት ገለ ክዛነቕ ክኽእል ኣለዎ። ኩሉ ዓይነት ገለመታት ፈጣሪ ኮ እዩ። ኣርቲስት ማለት ፈጣሪ ኮ እዩ። ሳይንስ ፊክሽን ኮ እዮም በዓል ኣሜሪካ ሓደ ነገር ቅድሚ ምግባሮም ሳይንስ ፊክሽን እዮም መስለኒ ዝሰርሕዎ ነቲ ቴክኖሎጂ ክወፅኦ። ሽዑ ነቲ ብሳይንስ ፊክሽን ዝገበሮ ናብ ቴክኖሎጂ ይቕይርዎ። ስለዚ ንሕና ድማ ከምኡ እንተን ነፍሪ እቲ ዝበለጸ እዩ። ጽቡቕ። ጽቡቕ። እዚ ሕጂ ንምንታይ ክምልኣልካ ብኸሎ፣ ንምንታይ ኣብ ትሬኒንግ ዝያዳ ግዜ ወሲዳትልና መሲሉካ? እዚ ተኽለ ስዩም ሕማም ነይርዎ ምሽክናይ። ኣብ ገለ ትሬኒንግ እንዳገበርና ይመጽኦ እቲ ሕማም፣ ይሓምምና። ከምዚ ሕጂ ዘውድቕ ገለ ገለ ካልእ ሕማም ኣይኮነን። ግን ክሰርሕ ኣይክእል፣ ሓይሉ ደክም፣ ገለ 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 ኮፍ ነብሎ። ኣነ ዝከደና ሓደ ግዜ ፌንቲ ኮይኑና ነርካ ዶ ኣቡ ከላም? ኣቡ ከላም ኮይኑ ዝሰርሕ ዘሎ። እወ፣ እወ። ሕጂ እንዳ መካኒክ ኢና እቲ ትሬኒንግ ንገብሮ ዝነበርና። መኪና ገይሮም ኣብፂሖምልና ገዝኡ። ኦሞዲታ እዩ እቲ ቦታ ነይሩ። ቦታ እኮ ኦሞዲታ እዩ። ኦሞዲታ እዩ ነይሩ እዚ። እቲ ትሬን ንገብረሉ ዘለና ቦታ ገራጅ? ጋራጅ ኦሞዲታ ኣለዎ ናይ ገዛእ ነብሱ። ኣታ መስዋእትነት እኮ እዩ ንኣርት። ከምዚ እንድዒ ምቾት ኣይነበረናን። ብትብል ናይ ትሬኒንግ መግበሪ ጥራይ ተኸሳይናና ምዃን ንዑንማ ንኸፍለሉ። ነታ ጋራጅ ትኸፍለላ። ቲያትር ክንሰርሕ ከለና ኣብ ኣንደር ንሰርሕ ነርና፣ ማይ እንዳኣተዎ ንብረት እንዳተባላሸወካ። ወላ እዚ ናይ ፊልም ገለ ከም ዝብለካ ዘለኹ ጥራይ ብኸመይ ኢልና መራኸቢት ኢኻ ትብል። ንተዓዛባይ ከመይ የዕግቦ እዩ ጥራሕ ትሓስብ። ብጣዕሚ ከቢድ ከቢድ ዋጋ ተኸፊሉ። ሕጂ ብኸምኡ ሰሙን ገለ የቡክር፣ 2 ሰሙን፣ 2 ሰሙን ገለ የቡክር። ንሕና ኩስዒት እንዳሰራሕና ነፀንሖ ገለ እንደገና ይመፅእ። ሓቦ ኸ ኣለዋ። እዋ። ስሓው ኢኻ መፅእ። ከተባባዕ ኣለዎ። ሕጂ እዚታት ዝያዳ ብፍላይ ንዕኹም ፀርቦ ገለ ምስቲ ሓሚሙ ዘብክሮ ዝነበረ ገለ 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 ኣብኡ ግዜ ወሲዱልና። ጽቡቕ። የቐንየልና ኪድን ሓወይ፣ የቐንየልና ኣቡ ከላ። ኣቡ ከላ። ቀልዓለም ነባሪ ስራሕ እዛ ማመት ጥራሕ ዘይኮነ ኩሉ ዝሰራሕኩሞ ናይ መድረኽ ይኹን ብሓንሳብ ኮንኩም ተዋሳእኩሞ ኮሜዲ ይኹን ኣብ ልቢ ተዓዛባይ ክሳብቲ ኣብዚ እዋን እዚ ዘሎ ንእሽተይ ወለዶ ከይተረፈ ነባሪ ዝኾነ ስራሕ ዘፍረኹም ከም ምዃንኩም መጠን ክብርን ምስጋናን ይግባኣኩም እዩ። ብዘይ ቀልዓለም ብስም ተኸታተልትን ብስም ኩሎም ኣፍቀርቲ ጥበብን ከኣ ኣዝየ እየ ዘመስግነኩም። ናቶም ምስጋና እየ ዘብጽሕ ዘለኹ። ሕጂ ሓደ ግዜ ኩምቡላሴኒ ገይሩ ክሰርሖ ውዒሉ፣ ኣነ ደሓር ሓዊ የዕሊልና፣ ኣንታ ከምዚ ኢልና እንዲና ሆስፒታል ውዒልና ገለ፣ እምቧ ገለ ምስ በልኮ፣ እዚ ዕላል እዚ ዘምጻለይ ዘሎ ማለት እዩ። ክሰርሖ ውዒሉ ሲ፣ ኢዱ እንታይ ኮይኑ መሲሉካ? ጸሎሎ መሲሉ። ጸሎሎ መሲሉ፣ ደሓር ሳሙና ሂቦሞ፣ ኣጃክስ ገለመለ ገለ ተሓጸብ ኢሎሞ እቶም ዘስርሕዎ ማለት እዩ። ሓንቲ ፍሪጅ እዩ ዘዐርያ ነይሩ። ፍሪጅ እያ ዋላ ሓጻቢት? ሓጻቢት። ኣቡ ቀለም። ሓጻቢት። ሕጂ የዐርዩ ምስ ወደኦ ማለት እዩ። ተሓጺቡ እቲ ጸሎሎ ዝመስል ዝነበረ ናይቲ ዘይትን ገለመለ ናይቲ ሞተሮን ገለመለ ብልጭ ኢሉ ኸይዱ ኣሎ። ሕጂ ኣጃክስ፣ ብኣጃክስ ገይረ ሓጺቡ ኣጽሪዋ። እዚ ንኢደ ከምዚ ዘጽረየሲ ንመዓናጠይሲ ከመይ ከጽርዮ ማለት እዩ? ኣብኡ ከሎ ምትር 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 ኣቢሉ ኣርባዕተ ሓሙሽተ ውሕጥ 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 ማይ ጋዕ። ኣብኣ ከሎ ንድሕሪት ጋዕ። ዓፍራ ንዓፍራ። ወይ ኣቡ ከላ ማዕርገ። ኩሉ ብኮሜዲ ጌርካ። ሕጂ ማሲ ማለት ሓሳብ መጺኡኑ። እዚ ሲ ነዚ ኢደይ ከም ዘጽረዮ ደኣ እሞ ሲጋራ ትክኽ ነይረ። እሞ ንኹሉ ክጸርየለይ እውን ይኽእል እዩ ማለት እዩ። እንድሕር እዚኣ በል። እንታይ ይብል ኮይኑ ግደፎ ሽዑ። ልክዕ ኣብዚ ከኒና ሞይተ ነይረ። ክንደይ ክሻ ኣብታ ኣጃክስ። ላላ። ላላ። ኤመርጀንሲ እያ ነይራ። ኤመርጀንሲ ነይራ። ሓፂቦምኒ። ኪጂንን ገለ ገለ 2 መዓልቲ ገለ ሓዲረ። ኸላስ። ከምኡ የለን። ተምላስን ገለ መለን ኮይኑ። ንእሽተይ ነርካ ኣቡ ከላም ሓወይ ሽዑ። ኣጃክስ ኢኻ ትሰምና። ሸባብ። ኣጃክስ ኢኻ። ኣጃክስ ሓያል ኣጽራያ እዩ። ጽቡቕ፣ ጽቡቕ። ኣጃክስ ግን ሎም ጠፊኡ። ሓቀይ ብዙሕ ይርእዮ። ሕጂ እቲ መወዳእታ ዘይብሉ ጥራሕ ሰዓት ኣኺልካ ጠጠው ተብሎ ምስ ብሉጻት ዝኾኑ ኮሜድያንስ ዕላል እዩ ክህልወና። መጀመርያ ብሓፈሻ ክትሪኦም ከለኻ ኪዱን ምስ ኣቡ ከላም ድፈላለዩ ኮይኖም ኣይስምዑኻን እዮም። ኩሉ ግዜ ኣብ ስክሪን ምናልባሽ ኪዱን በይኑ እንድሕር ሰሪሑስ ኣቡ ከላም ደኣ ኣበይ ከይዱ ገይሹ ዶ ኸውን ወይ ገለ ነገር ኮይኑ ኣሎ ኢልካ ኢኻ ትሓስብ። ኣቡ ከላም ከኣ ከምኡ እንድሕር ሰሪሑ እንታይ ኣጋጢምዎም ኢልካ ኢኻ ዋላ ከም ተኸታተልትን ከም ኣድነቕትኹምን ከም ደቅኹምን ኮይና ነቲ ስራሕኩም ገለ ሰብ ክንዕዘቦ እንታይ ይብል ከለና መሲሉካ? እዚ እዩ ነይሩ ኪዱን ሓወይ። ኣብ ተዓዘብትና። እወ። ተላሒሞም ኣሊሒሞምኹም ድዮም? ዝተላሕሙ እዮም ብሓንሳእ። ብሓንሳይ ልዑል ምንባብ ከኣ ኣለኩም። ማንታ ዲኹም ኢሉ። እስከ ካበይ እዩ ዝመጽእ እዚ? እቲ መሰረት ናይ ምጅማር ናይ ክልቴኹም ምርኻብ ኣበይ ይፍልም? ብመድረኽ ተሳሒልኩም ከም ዝዓበኹም ከኣ እቲ ኣጀማምራኹም ካበይ እዩ? ናይ መጀመርያ ክልቴኹም ዝተራኸብኩምላ ኸ ኣበይ ነይራ ኣቡ ከላም ሓወይ? ንድሕሪት ተመሊስኩም እስከ ዘንትዉ። ናይ ዒድ እኮ ገለ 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 ሕልፍ ሕልፍ ኢለ ገሊፀ ነይረ። እወ። ኣነ ማለት ሓንቲ ፅቡቅ ገይረ ዝዝክራ ኣብ 90 ድዩ 91፣ 91 ነይሩ ዘይተሓስበ መርዓ። 90 ማለት ኣብ ናይ መድረኽ ማለት እዩ፣ ከም ቅድሚ ናፅነት። እወ። ቅድሚ ናፅነት ኣብ 91። ሕጂ ኣነ ይዝክራ ማለት ነቶም ተምሃሮ ግድነት ኩለን ተን ኣብያተ ቤት ኣብ ኣስመራ ጥራይ ሕፁር እዩ ነይሩ ኖ። ካብ ኣስመራ ምውፃእ ኣይነበረን። ካብ ኣስመራ ክትወፅእ ኣይከኣልን ነይሩ። ከቢድ እዩ ነይሩ። ቅድሚ ናፅነት ስለ ዝኾነ። ደፋራት ጥራይ እዮም ከም ገለ ትክን ደፋራትን ጥራይ እዮም ዝወፁ ነይሩ። ሕጂ ንተምሃሮ ንርእዮም ነርና። ሕጂ ተምሃራይ ኩሉ ሻዕ ክሳይ ናይ ምግባር ባህሪ ኣለዎ፣ ናይ ምርባሽ። ሕጂ ኣብ ናይ መድረኽ ቴክኒክ እዩ ዝሓተካ። ማለት ነቲ ኦድየንስ ፀጥ ከተብል ትኾንካ መጀመርያ ከምዚ መን ኢኻ ትብሎም ኣምፃል እዞም ናይ ፈንጂ ዝድህስስ እንታይ ዝበሃል? ሃንደሳ። ሃንደሳ ኣቐዲሞም ፈንጂ ዝድህስሱ። ንሕና ከዓ ልክዕ ከምኡ ኢና ንድህስስ። ቅድም ነቲ ህዝቢ ፀጥ ከተብሎ ትኾንካ ማይክሮፎን ኣይትጥቀምን ኢኻ፣ ገለ ኣይትጥቀምን ኢኻ። በዚ ጎረረኻ ስለ ዝኾነ ናይ መድረኽ ጎረረኻ ክእለት እያ ንሳ። ናይ ብሓቂ ብክእለት እያ። ሕጂ እንታይ እየ ዝገብር? ተዋሳይን መራሕ መደብን እየ ነይረ። ኣሰናዳኢ ዝበሃል ነይሩ ወይ ከዓ ኣዳላዊ ኣላይ መደብ እየ ነይረ። ሕጂ ነቶም ተምሃሮ ክትሕዞም ትኾንካ በብቲ ደረጃኦም ክትሕዞም ክትክእል ኣለካ። ሕጂ መጀመርያ ነሪኦም ዝነበርና ካብ ጁኒየር፣ ካብ ሰከንደሪ ስኩል ስጋዕ ሃይ ስኩል ዝነበሩ ኢና ንርኢ ነርና። ሕጂ ነዚኣቶም ከተሪኦም ከለኻ ናይ ተምሃሮ ክሳር ባህሪ ኣለዎ ገልምታት ገለ። ሕጂ ንዓቶም እንታይ ገብሮም ነይረ? ብደርፊ ጅምረሎም። ማተይ ነቲ ሸባብ ዝሕዞሲ ብዛዕባ ፍቅሪ ከተልዕሎ ከለኻ፣ መቸም ፍቅሪ ከተልዕሎ ከለኻ ወላ ወዲ 80 ዓመት ብዛዕባ ፍቅሪ ክሰምዕ ደሊ። ተዘክሮ ናይ ፍቅሪ ካ እሱ። ማተይሲ ብፍቅሪ ዝሓለፈስ የለን። እንታይ ኣላ ሓንቲ እንታይ ኢለ ዘኪረሲ ጳውሎስ ኞኞ ዝበሃል ነይሩ ናይ ኢትዮጵያ ተፈላሳፊ ድዩ ወላ እንታይ ኢኻ ትብሎ? ኣነ ዝክሮ እንታይ ኢሎም ሓቶሞ፣ ስለምንታይ እዮም እዞም ደረፍቲሲ ብዛዕባ ፅቡቓት እምበር ብዛዕባ ተን ማእከሎት ወይ ተን ክፉኣት ገለሲ ኣይደርፉን እዮም? ስለምንታይ እዮም ኢሎሞ። እንታይ ትፅብዩ ሕጂ ንስኹም? ማረ እዩ ዘብለካ። ዋ እሞ እዚ ደኣ ዝገጥመሎም ሲኖ ወይ ገለ ምበልኩ ኣነ። ወይ ገለ ዋ ኪድ መን ሞ ክሰምዓሉ ገለ ምበልኩ። ግን እንታይ ኢሉ መሊሱሎም? ዝኾነ ኣፍቃሪ ኢሉ ነታ ዘፍቅራሲ እቲ ደርፊ ክድረፍ ከሎ ንዓ ዝውክል ዝመስሎ ነዊሕ ጨጉራ፣ ልክዕ ብዓይኑ ጽብቕቲ እያ። ክሳዳ ወላ ገለ ይበል። ግን እታ ዘፍቅራ ነታ ዘፍቅራ ንሳ ልክዕ ልክዕ ንሳ ንዓ ትውክል እታ ደርፊ። ከምኡ ኢሉ መሊሱሎም በሃል። ሕጂ መንእሰይ ከዓ ብዛዕባ ፍቅሪ ከተልዕሎ ከለኻ ወላ ተኸሳይ ዝነበረ እዩ ቁሊሕ ዝብለካ። ሓደ ካብቲ መሰረታዊ ህይወት ስለሆነ ፍቅርሲ ቀመም ናይ ህይወት እዩ ነው። ብፍቅርስ ሓሊፍኩም ትኾኑ ኢኹም። ብዙሕ ኣነ እኮ ብዙሕ ዘይኮነ ግን ሓሊፈ እየ። ንስኻትኩም ዝያዳ ማለት እዩ። ሕጂ እንታይ ክብለካ ደልየ፣ ሕጂ ነዞም ሰባት እዚኦም እንታይ ኢለ የብሎም? ኣይዝክራን ኢለ ፍቅሪ ከይሕዘኒ መሊሸ ይሪኣ ብጭካን ኣብይኒ። እንታይ ዝኾነ እዩ እዚ ኸ? እዚ ከዓኒ ኣፍቂርዋ ግን ከይዛረባ ሓፊርዋ እንታይ ክገብር? እዋይ ኣነ ጉዳ ሓዲረ ኣብ መንጎ ክልተ ተቐርቂረ፣ እሱ ምሳይ ኣነ ምስቲ እንታይ ዝገብረሎም ለይቲ ኢላ። እዚኣ ኸ ማንታ ፍቅሪ ዝሓዛ ገለ ኣለካ ነው። ሓረካት ገለ ገለ ክሳብ ገለ መራሒ መደብ እዚ ጸጥ ይብሎ። በሉ ሕጂ ኣብታ ዘይተሓስብ መርዓ ከሰጋግረኩም ኢሉ መጋረጃ ክፈት ኢሉ። ጸጥ ይብል፣ በቃ ጸጥ ይብል ሰብ። ወላ ንሕና ጸጥ ኢልና። ሕጂ ወላ ይዛረብኒ፣ ወላ እቲ ሰብ ከማን ኣይዛረብኒ። ንስኹም ዶ ወላ ተስፋ ተይሉ መዋዓውዒት እያ። ተዘይኮነ ዋላ ኣብ ማይክሮፎን ጌርካ ከማን ኣይተስምዖን ኢኻ፣ እንድሕር ደኣ ሰብ ይዛረብ ኣሎ ኣብ መድረኽ ብጣዕሚ ከቢድ እዩ። ጎረኻ ኢኻ ተብል። ኣብ ናይ እዚኦም ብከምዚ ሓሊፍና። ሕጂ እቲ ሚኒስትር ትምህርቲ እዚኦም ናይ ሎሚ ህፃናት ናይ ፅባሕ ዓበይቲ እዮም፣ ብሓቂ ከዓ ዓበይቲ ኮይኖም ሕጂ መማህራን፣ ካሜራማናት ኮንኩም ኣለኹም፣ ጋዜጠኛታት፣ ዶኳትራት፣ ኣብ ዝተፈላለዩ ምምሕዳራት ገለ ኮይና ኣላ። እታ ሽዑ ዝነበረት ኣብ ስቴጅ ኮይኖም ቆልዓ ዝነበረ ኣብ መድረኽ ነሪኦም ዝነበርና ትዝክርዎ ኢኹም። ሕጂ ኣነ ዝዛረበኩም ዘለኹ ይሂ ትዕዘቡኒ ኣለኹም። ትዝክርዋ ዶ? በዓል ሲኔማ ኦድዮን ከምዚ ገይረ ከነርእየኩም ከለና፣ ሕጂ ኣክተራት ኮንኩም ኣለኹም፣ ተፈላለየ ክሳብኩም ዓቢኹም ኣለኹም። ንህዝቢ ኤርትራስ ብኸምዚ ዝተላሊና ኢና ማለት እዩ። ኣብ ሙሉእ ኤርትራ ዜርና ኢና። ዘይዘርናያ ዓድን ዘይዘርናያ ከተማን ዳርጋ የላን ይብል ኣነ። ኣብ ሰንዓፈ ምስ ከድና ትዝክሮ ወዲ ግርማይ? እወ። ቡን ገይራትና ሓንቲ ንኽብርና ኢላ፣ ማለት ምስ ግብጃ ገይሮምና ገለመታት ጽቡቕ ናይ ባህሊ ተባሂልና ማራ ኢና ከቢርና። ብጣዕሚ ህዝብና ኣኽባሪ ህዝቢ። ብጣዕሚ ናይ ብሓቂ ኣኽባሪ ስነ ጥበባዊ። ሕጂ ሓደ ኣብ መኣዲ እንታይ ጌርና፣ ዓጽሚ በሊዕና ሳብ ኮልና ኣቢልና። ገነት ማራ ኣክቲቭ እያ። ነታ ዓጽሚ ከምዚ ስርዓት ከመይ ገይራ እያ መጫጭያታ ገለ፣ ዋይ ዓጽሚ ሃብኪ እዛ ጓለይ። ስጋ ዓጽሚ ትፈልጥ። ንሕና ደቂ ኣስመራ ኢና፣ ሓንቲ ይፈልጥ። ተረዲኻኒ? ደሓር ካልኣይ ቡን ገለ ገይሮምልና፣ ቡን እንዳሰተና ትቐድሓልና፣ ትደፍኦ፣ ትቐሉ፣ መሻ ተብል። ሕጂ ንሕና እንታይ ኢልና? ኣኻ፣ ኣብዚ ዶብ ስለ ዝኾነ ድያ እቲ ቡን ሕሱር ስለ ዝኾነ ማለት እዩ። ከምኡ እዮም ዝሰትይዎ ማለት፣ ከምቲ ናይ ኣዴታትናስ ኣይኮኑን። ስጋዕ ታውና በረካ ገለ ኣወል ትቐድሓልኩም ኣብ ኣወል ትቐድሓልና፣ ካላስ ካልኣይ የብላ፣ ገለ የብላ፣ ትደፍኦ። ሽዑ ከም ብሓድሽ ካልኣይ ደሓር ትቕሎ። መጨረሽቱ ሳልሳይ ምስ ተበለት፣ ኣይጠዓመትኩም ድያ እዛ ቡላት? እውይ፣ ኣነ እየ ተጋግየ። እዚኦም ደኣ እንታይ ይፈልጡ ኢላታ። ኣቲ ጥዑም ቡን ኢላታ። ነውሪ እዩ። ጥዑም ቡን ተዘይልክያ። ጥዑም ዘይምባል እዩ ዝኽሉ። ኣነ ደኣ ሕሱር ስለ ዝኾነ ኢልና እምበር ኢልና ከይገሌና። ብድሕሪ እዚኣ መቸም ሓንቲ ተማሃርናያ፣ ኩሉ ሻዕ ዝዝክራ። ኣብ ዝኾነ ቡን ክሰቲ ከለኹ፣ ሓቀይ እንዲ ቡን ክንሰትዮ ጥዑም ቡን ዘይበልኩኽን ኣለዋ። ካብታ ዝፍለጣ ማለት እየ። ኦድየንስ፣ ቡን እንዳሰተኹም ትዛረቡና ኣለኹም፣ ቡን እንዳሰትና ጥዑም ቡን ለሚድያ ማለት እየ። መልእኽቲ እያ እዚኣ። ኣነ ኣብዛ ናይ ኣቡ ከላም ክውስኸሉ እስከ ዝብላ ዘሎ። ክልቴኹም ተራኸብኩምላ ከዓ ክትጠቕሱለይ ኢኹም። ቅድሞ እቲ ተዘክሮታትና ንግለጽ። እዛ ዝብላ ዘሎ ፊልሚ ክሳብ ሰንዓፈ እንዲና ኣርኢና በዚ ብደቡብ ማለት እዩ። በዚ ጋሽ ባርካ ድማ ክሳብ ሻምበቆ በዓል ተኾምቢያ፣ ተሰነ፣ ገለ ገለ፣ ዓሊ ግድር ከማን ዝዝክሮ ኣነ። ኣብ መድረኽ? ኣብ መድረኽ፣ ኣብ መድረኽ ባዕልና ኢና ንሰርሖ። እቲ መድረኽ ሲ ባዕልና ልዕል ዝበለ ቦታ ገለ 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 ሪኢኻ እዩ። ሕጂ ኣብ ተኾምቢያ ምስ ኣርኣና ሓደ መጺኡ ኣብቲ ሆቴልና መጺኡ ማለት እዩ። እባ እንድሕር ኣብዚ ሪኢኹም ሲ ሻምብቆ ዘይተርእዩ ይብለና ኣሎ። ሻምብቆ እሞ ኤሌክትሪክ ኣሎ። ዋ ኣለዎ ኤሌክትሪክ። እሞ ንኺድ እምበር ንኺድ። እንደገና ካብ ተኾምቢያ ንባሮንቲ ኢኻ ትመጽእ። ካብ ባሮንቲ ኢኻ ንሻምብቆ ትኸይድ። ንሻምብቆ እብለካ። ሽዑ እቲ መጀመርታ ናጽነት ኢና። ሓመድ ገለ ገለ ብኤንትሬ ኢና ንኸይድ ገለ። በዚ ኣጋጣሚ እዚ ኣውቲስታታት ኣብቲ ግዜ እቲ ዝነበሩ ኣብ ዝኾነ ሰዓት፣ ኣብ ዝኾነ ግዜ፣ ኣብ ዝኾነ ቦታ ይማልኡና ነይሮም። ዕድመን ጥዕናን ሃቦም ክሳብ መጨረሻ እዩ። ብፍላይ ስንታይ፣ ስንታይ ትዝክሮ? ሕጂ ክውድኣሎም እታ ሕክያ። ሸዓ ትምላእ ኣላ ኣቡ ቀለም ዓርከይ። ንሻምበቆ እብለካ። ኣይ ሽዑ ድማ መጀመርታ ኢና፣ ብዙሕ ሰብ ኣይተመለሰን ካብ ሱዳን፣ ገለ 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 ከምዚ ገለ። መጀመርያ ናጽነት ስለ ዝነበረ። እዋ። ርኢ ተበልካ ሆቴል ገለ ኢልናስ ሓንቲ ንእሽተይ ናይቲ ዋና ሆቴል ጥራሕ ብመረባዕ ዝተሰርሐት ገዛ ኣጉዶ ግን። ወለይ ነሲባ። ገዛውቲ ደይብሉ። ግን መቸም ኣብኣ ኣቲና ቦታ ሒዝና ገለ ነብስና ተሓጺብና ገለ እሞ ንኺድ ናብቲ ምምሕዳር ገለ ኢልና ንኸይድ። ከምዚ ኢልና ንሕናስ ካብ ኣስመራ ዝመጻና ኢና። መሪር ዕዳ ትብል እዋናዊት ድራማ ሒዝና መጺና ገለ ንብሎ። ኣብዚ ደኣ እሞ እንታይ ኣሎ? ኤሌክትሪክ የለ፣ ዋይ። ስቴጅ የለ፣ ገለ እንታይ ኢኻ ትዛረብ ዘለኻ? ኤሌክትሪክ የለ ነው። ረሲዐልኩም እባ ኣናውዝ ድማ ጌርና ኢና። ኣዋዕዊዕኹም። ብትራክተር ጌርና፣ ትራክተር ተሓባቢሮም መልእቲ ሻምቆ ዜርና። ክንደይ ሰብ ነይርኩም? ክንደይ ሰብ እቶም ናይ መድረክ 12 ሰብ ገለ ንኸውን ነርና። ኣድቨርታይዝመንት ከዓ ኣብ ማይክሮፎን ጌርካ ኣላና፣ ኣላና፣ ኣብ ትራክተር እዩ። ኣላትና። እንዳ ቲቪ ኤረ ዝሃቡና ሽዑ ግርማይ ገብረ መስቀል ዝበሃል ሓላፊ ነይሩ። እቲ መጀመርታ ቲቪ ኤረ ክምስረት ከሎ ብዙሕ ነገር እዩ ዝተሓባበረና ነይሩ። በዚ ኣጋጣሚ ከመስግኖ ይደሊ ንግርማይ ገብረ መስቀል። ሕጂ ፍሉይ ክሳይ ከማን ማለት ሲ እዚ ኤሌክትሪክ ገለመለ ገለገለ ኣየድልዮን እዩ። ባትሪ ጌርካ ገለገለ ጽቡቕ ክሳይ ዘለዎ እዩ። ወዲእኹም ክሳብ ትመጹ ተጠቐሙሉ ኢሉና። ኣብ ትራክተር ጌርና ኣናውንስ ጌርና ኢና። ኣብኣ ክምልኣልኩም እተን ፖስተርናስ 15 ገለ ኢና ተማሊእነን። ብዙሕ ኣይኮነን። ኣብዚ ከድና ዓዲ ይኮና ንጥቃዕ። ይጥቃዕ። እዋ፣ በቃ ንጥቃዕ ርቡሽ እተን ቦታ ነጽንዐን እተን ሰብ ዝሓልፉለን ዕዳጋ ገለገለ ብብዝሒ ሻሂ ሰትይሉ ንጥቃዕን ሒዝናየን ንኸይድ። ኣኪብናየን ንምለስ። ነናትና ስራሕ ነይሩና። ተረዲኻኒ? ዝያዳ ኣቡ ካላም ኣብ ስራሕ ዘይደክም ሰብ እዩ። ብዘይ ክስታይ ገለ ምግናን ዓርከይ ኮይኑ ገለ ገለ ዘይኮንኩ። ኣቡ ካላም ሲ ክንዲ 10 ኢና። ሕጂ ኣብ ስቴጅ ኣብ ሲነማ ካፒቶል ሲነማ ኦድዮን ገለ ክንሰርሕ ከለና ሓደ ሰብ ሃቡኒ እዩ ዝብለካ። ወይ ቀዳም ወይ ድማ ንግሆ ምሸት እዩ ዝፍቀደካ። ንግሆ ሰንበት እዩ ዝፍቀደካ። ሰሪሕካ ኢኻ ትውዕል። ሽዑ ነብስኻ ጥራሕ ሒዝካ ኢኻ ትመጽእ። ሓደ ሰብ ጥራሕ ሃቡኒ ገለ እዩ ዝብል ኣቡ ካላም። ካብቲ ዘቕስነካ ነገር ሰብ ኣብ ድላይ ውዒሉ ገለ ምዝግና ዝበሃል ነይሩ መሳርሕቲ ንምዝግና። ዳንኤል ቪላ እውን ኣብ ከምዚ ውፉይ ነይሩ ገለ ከምዚ ጌርና ክስታይ ነብል ነይርና። ሕጂ ናብቲ ናይ ሻምብቆ ክመልሰካ ኣዳራሽ የለ ገለ የለስ ልዕሊ ኩሉ ኤሌክትሪክ ምጅማር ኤሌክትሪክ የለን፣ ኣዳራሽ የለን፣ መሳለጢ የለን። ኣብ ትራክተርካ ተሰቒልካ ችክችክ እናበልካ ክትሓርስ ዝፀንሐ ትራክተር። ደሓር ግን ከምዚ ህድሞ ኮይነስ ገፋሕ ዳርጋ 200 ሰብ ገለ ትሕዝ ህድሞ ገለ የርእና። ኣብዚስ ብምንታይ እሞ ከተብሉ ኢኹም? ደሓን ጥራሕ ፈቐዱልና እምበር ገለ ክንገብር ኢና ይብሎ ኣቡ ካላም። ተረዲኻኒ? ቤትሮ ማክስ፣ ብቤትሮ ማክስ ግድን መብራህቲ ስለ ዘይብሉ እዋ። ዕድል ዝገበርናዮ ግን ደናግል ነይረን ናብኡ። ኣነ ዘይርስዓ ሓንቲ ጥልያን ነይራ። ገብሩ ወዲ ሃይለ ንብሎ ነርና። ኣብ ስኳላ ኣብ ፔቴጎ ዝተምሃረ ስኳላ ጣልያን ቁሩብ ጥልያን ይፍትን እዩ። ንሕና ከምዚ ኢልና ባህሊ ናይ ኣስመራ ኢና ከምዚ ኢልና መፂና። ሕጂ ብሰንኪ ኤሌክትሪክ ገለ መለ ገለ ሰለስተ ድየን ገለ መለ ቤትሮ ማክስ ሂበናና። ተረዲኻኒ? ምክንያቱ እቲ ህድሞ ሲ በአን ጥራሕ ኢኻ። ደሓር ከትረኣያ ሕጂ ናትና መጋረጃ ገለ ገለ ኣለና። ተረዲኻኒ? ከምዚ ገዛ ስቴድያ ዘለዎ ገለ ገለ ብክሳይ ዝተሳእለ ኣለና። ናይቲ ስቴጅ ኣለና። ከምኡ ጌርና ግን ሰብ እቲ ዘየብል ክልተ ሰብ ሒዙ ነገራት ይቕበሎ። ግን ተሓጒሶም እቶም ህዝቢ ሻምብቆ። ፖርሽኑ ደወደ። በቃ ከምዚ ህዝቢ ከመፂኩም ዶ ሽዑ ኪዱ? መፂኦምና መፂኦምና። እንታይ ይዛረብ ኣለኻ? ኣበየናይ ሰዓታት ተሪእዎ ነርኩም ምሸት? ሰዓት 6 ገለ ኢኻ ጀምር። 6 ሰዓት 7 ገለ ኢና ንጅምር ነርና። ሰዓት 7 ተደንጎራ 8 ንጅምር ነርና። ግብረ መልሲ ከመይ ረኺብኩም? ብጣዕሚ ብጣዕሚ። ሽዑ ኣቀባብለኦም ገለ ገለ ዋላ እቲ ዝብለካ ምምሕዳር ንባዕሉ ተገሪሙ ነው። ከምዚ ዓይነት ምትዕፅፃፍ ጌርና ምርኣይና ገለ ግን ንገንዘብ ገለ ኢልካ ኣይኮንካን ትሰርሖ ገለ። ከፊሉ ዳእቱ ነይሩ እቲ ህዝቢ? ብ2 ቅርሺ። 2 ቅርሺ። ብ2 ቅርሺ ነእትው ነርና። ተመሊስና ግን እንኳዕ እቲ ህዝቢ ተሓጎሰ ገለ ገለ ኢልና። ኣቡ ከላም ዝብላ ነይሩ ሓንቲ ምስላ፣ ሎሚ ን10 ሰብ ተሪእና እቶም 10 ሰብ ን10 ክነግሩ እዮም፣ 20 ኮኑ፣ እቶም 20 ኸዓ ን20 ክነግሩ እዮም፣ 40 ኮኑ፣ 1000 ሰብ ክርእየና እዩ ሓንቲ መዓልቲ ገለ ገለ። መፂኻ ናይ ብሓቂ ግዜኡ ሓልዩ ኣብ ግዜኡ ኸዓ ብመንገዲ ኤርቲቪ ድዩ ብኻልእ ድዩ ሙሉእ ህዝቢ ኤርትራ ኸዓ ዓሰብሲ መን ዶ ከይድዎ ይፈልጥ እዩ? ሙዚቀኛታት ከይዶሞ ይፈልጡ፣ ተዋሳእቲ ከይዶሞ ይፈልጡ። መዓስ ከድኩማ? መጀመር ኣጋጣሚ ከማን ናይ ምምስራት ናይ ክሳይ ነይሩ፣ ናይ መቃብር ሓርበኛታት ትዝክሮ? 90 ገለ 97 ከምታት 96 97 ይሆን። ነቲ ናይ መቃብር ሓርበኛታት ኣታዊ ዝኾን ገልመታት ገለ ክሰድ ምስ ምምሕዳር ተረዳዲእና ብዝኾነ ይውሓዳ ኣብዝሓስ ኣበርክቶ እዩ። ንፉዓት ናይ ብሓቂ። ክሳይ እቲ ባህሊ ኣነ ከምኡ እዩ ነይሩ። 10 ድራማ ሒዝና ከይድና ግን ተልኩም ተኣምኑኒ፣ 10 ድራማ። ናይ መድረኽ ኢኻ። ናይ መድረኽ። ናይ መድረኽ። ሕጂ ነዘን 10 ከነርእዮ ተኮይና ሓደ ቴክኒክ ምሂዘ ኣነ። እንታይ ቴክኒክ ምሂዘ? ዕላል ይጅምረሎም። ማትሲ ከምዚ ከምዚ ተገይሩ ኣብ ሓደ ዓዲ ከምዚ ከምዚ ተቢሉ ድሓር ዞም ከምዚ ከምዚ ምስ ኮነ ገለ መልታት ገለ ኢለ የምፅኣ ሓንቲ ፅሙድ ኣብ ሙድ ተእቱ ሕካየ ሕክዮም። ሕጂ እኮ ክዝክሮ ይክእልን ምናልባት ገለ ተዘይኮይኑ ብዝኾነ ኣብ ሙድ የእትዎም። በሉ ኣብታ ድራማ ከእትወኩም ኢለ ናብታ ድራማ እትዎም። ኣብ ሓደ እዋን እዮም 10ቲአን ንከታተለዎን? ንዓንዶ ፅናሕ ኣይኮነን። ሕጂ እንታይ ንገብሮም? እቲ ሲኔማ እዚ እቲ ኣዳራሽ በቲ ነበረ በዚ ቀይርናዮ ንሕና። ናና ክሳይ ፃዕርዓር ኢልካ ምባል እዩ። ብልሓት ስቴጅ እዩ ዝብለካ ዘሎ። ስምዒት ስለ ዘለና ከም ሽዑ ክጎይ ኣይክእልን እየ እምበር ንጎይ ነርና ሽዑ። ሕጂ ምሽ ይሰምዑ እቶም እታ ድራማ ክከታተሉ ኣብ መወዳእታ ናይታ ድራማ እታ ዕላል ክንቅፅላ ኢና ብሎም። መትሓዚ። ሕጂ ከምኡ ብሎም ምሽ ተወዲያ እታ ድራማ እታ ሕካያ ከብሉ ተረዲኻኒ? ኣይ ንሕካያ ደሓን ደሓን እሳ ብፃሕ ክቕፅሉልካ ሓዳሽ ዓንቶ ዝዘከርኩ ኣላ ክጅምረልኩም ብሎም ንዓ ጅምረሎም። ተረዲኻ ኣለኻ? ማነት ሕዞም። ተረዲኻን? ኣንበሳ፣ ምትዕጽጻፍ እዩ። እቲኣ ይውዳኣሎም፣ ሓንቲ ከዓ ማኖት ሒዘዮም ኣለኹ። ማለት ዕላል ጀሚሮም ኣለኹ። ተረዲኻ ኣለኻ? ጽባሕ ኣብ ናይ ጽባሕ የራኽበና። ጽባሕ እቲ ሽዑ ኣድቨርታይዝመንት ንገብር ኢና። እቲ ኦድየንስ ዝነበረ ዝመጽእ፣ እቲ ዘይተሓከየ ሓኪዩ ይመጽእ። እዋ። እመኑ ሓደ 10 መዓልቲ ከየጸመወና። ወርሒ ርኢና ኣቡ ከለማር። ወርሒ ኢና ጌርና። ሙሉእ። ኣበይ ትርኢ ነይርኩም? ሲኔማ ዓሰብ? ሲኔማ ዓሰብ። ባር ዓሰብ፣ እዚ ሲኔማ ባር፣ ባር ሲኔማ፣ ባር ሲኔማ እዩ። ባር ሲኔማ፣ እዎ። ባር ሲኔማ። እዎ። ባር ሲኔማ። ብዙሕ ህዝቢ ይከታተል። ድሓር ኣብ ኩሉ ከተማ በቃ ንመጀመርያ ግዜ ኣብ ዓሰብ፣ ኣብ ታሪኽ ኣይተረኣይዎ ኣይፈልጥን ድራማ። እዎ። ሕጂ እንታይ እየ ክብለካ ደልየ? እዎ። እኩብ ድምር እዩ እቲ ሰብ ምስቲ ሰብ ዘብለካ። ተረዲኻኒ? ድሓር ክልተ ነገር እዩ። ዕላማኻ ንገንዘብ ተኾይኑ ገንዘብ ጥራይ ኢኻ ትእክብ። ልክዕ። እዎ። ዕላማኻ ኦድየንስ ከተስማኽሮ ምኽሳብ። ተኾንካ፣ ከምዚ ቀደም ዞም ኣዕራብሲ ጨው ኣብ ኢትዮጵያ እንታይ ገይሮም ኣትዮሞ ብሞቕሽሽ እዮም ኣላሚዶሞ ነቲ ሰብ። ሞቕሽሽ እንዳሃቡ ነቲ ጨውሲ ሞቕሽሽ ሂቦም። እዎ። ኣብ ኢትዮጵያ ዝነብሩ ደኳኪን። እዎ። ሞቕሽሽ ተኢሎም ጨው ሂቦም። እዎ፣ ስለዚ ጨው ለሚዶሞ። ጨው ምስ ለመዶ ሽዑ ክሽየጥ ተጀሚሩ። ሕጂ ነቲ ህዝቢ ሲ ብኸምዚታት ዓይነት ገለ ገይሩ ሌላ እንዳበልና ተቢልናዮም። ኣነ ኣብ ሰዓታት እዚ፣ እዚ ደረጃ እዚ ምብፅሑ ብጣዕሚ እንደ ዘሕብነኒ። እሺ። ካብ ናይ መድረኽ ግን እንድዒ ህይወት የለን። ኢምፖሲብል። ላይፍ እኮ እዩ። ጌጋኻ ሽዑ ኢኻ ትሪኦ። ጽቡቕ ተሰሪሕካ ሽዑ እዩ እቲ ክሳይካ። ብቐጥታ እዩ ምስ ኦድየንስ ርክብ ስለ ዘለካ። ኣብ ፊልም ግን ምናልባት ከም ዝበሎ ተዓዘብትና ማስክ ጌርኩም ተራእዩ እንድዕኹም እንተልያ ኮይና ሕጂ ክንሪኣ። ብጣዕሚ፣ ብጣዕሚ። ህዝቢ ዓሰብ እስከ ክመልሰካ ኣብ ከላም ሓወይ። ማዕረ ክንደይ ኣብቲ ናይ ሻሂ ቦታታት ድዩ ክትዛወሩ ከለኹም ክንዲ ምንታይ ክብሪ ረኺብኩም ሽዑ? ክነግረካ፣ ኣብ በዓል ዓሰብ፣ በዓል ባጽዕ እቲ ዝበለጸ ግብጃ ዝጋብዘካ ሰብ ሓምሊ ሰላጣ እዩ። ዓሳ ኖርማል ድዩ? ባህሎም እዩ። ዓሳ ሲ? ኖርማል እዩ። ተረዲኻን? ምናልባት ኣብዚ ንሕና ሓምሊ ገለ ንብል። ምኽንያቱ እዚ ዘለዎ እዩ፣ ፍሪጅ ዘላቶ እዩ። ተኻባይ ካብ ከበሳ እዩ ዝመጾ እቲ። እወ፣ እወ። ብጣዕሚ ክቡር እዩ። ብጣዕሚ። ከበሳ እዩ ናብኡ ዝኸይድ። ስጋዕ ከምዚ፣ ወላ እብለካ ኣለኹ፣ ስጋዕ ከምዚ ይገብሩልና ነይሮም። ክብረት። ተረዲኻ ኣለኻ? ዓሳታት ብሰላጣ በሊዕናዮ። ስቲናዮ። ድዒ ፍሉይ ክብረት እዩ ዘለዎም፣ ኣኽበርቲ ሰብ እዮም። ከማን ዘይነርክበሎም ሰባት በዝሑ ነይሮም። ድሓር መጨረሹ ገለ እስከ ካብ ባህ ክብሎም ገለ ምምሕዳር ይዕድመካ። እተን ናይ ገለ ማሕበራት ገለ ዕድሙካ። እቶም ገለ ማራ እቲ ህዝቢ እዚ ድዒ። ናይ ብሓቂ ኣዝዩ ደስ ዘብል መሳጢ ዕላል እዩ ዘሎ። ኣነ እዛ ብፍላይ ኣብዚ ናይ ዓሰብ ወላ ኣብቲ ሽዑ ትገብሮ ዝነበርኩም ሲ፣ እቲ ኣገባብ ናይ ኣናውንስ ሲ ብኸመይ ኢኹም ትገብርዎ ነይርኩም? ሰብ ንኽሰሓብ። ሰብ ንኽሰሓብ ሲ እንታይ ሰብ ንኽፈልጥ ማለት ከም እዩ። እወ፣ እወ። ብፍላይ ኣብታ ናይ ዓሰብ እስከ። ሕጂ ኣብኣ ዓቢ ጨርቂ ነይሩና፣ ፖስተር ማለት እዩ። እወ። ብኢድ ዝተጻሕፈ ዝተሳእለ። ጥራሕ እተን ኣርእስትታት ኢና ንቕይረን ነይርና። ብታክሲ ኸኣ ንዘውር። ኣብኡ ሽዑ ታክሲ ኣለዋ፣ ሚኒባስ ኣለዋ፣ ታክሲ ናይ ኣርባዕተ ሰብ ኣለዋ፣ ገለ። ዓባይ ጨርቂ፣ ምኽንያቱ 4 ሜትሮ ብ5 ሜትሮ ገለ ትኸውን እያ። ዓባይ። ልክዕ ከምዚ ኣብ ፕሪምየር ሊግ በሎ፣ ዋላ ኣብ ቻምፒየንስ ሊግ በሎ፣ ነዘን ዓበይቲ ጋንታታት ሒዞም ዝመጹስ ልክዕ ከምኡ ኢኹም ነይርኩም። እዋ። እዚ ኣበይ ትስቀል? ሕጂ እዚ እኮ ልሙድ እዩ ነይሩ ኣብ ኣስመራ፣ ዋላ ኣብ ሲነማ ኣስመራ፣ ሲነማ ካፒቶል፣ ገለ ገለ። ኣብ ማዘጋጃ ቤት ኣፍቂድካ፣ ዋላ ኣብቲ ጽርግያ ርኢኻ ኣለኻ፣ ጠቓ ክሳይ ኣብኡ ክትዝርግሖ ኢኻ። ልሙድ እዩ ነይሩ። ሕጂ እታ ኣብዚ ኣስመራ ንርእየላ ዝነበርና ሒዝና ኺድና። ከምቲ ኣቡ ከላም ዝበለካ ግን፣ እንድሕሪ ብርሃነ ንርኢ ኣለና፣ በዓል ብርሃነ ገለ ኢና ሽዑ ናይ መድረኽ ንርኢ ነይርና። ብርሃነ ኢልና ክስታይ ንገብረላ፣ ብጨርቂ፣ ብወረቐት፣ ቻርኮል ጌርና ናይ ሎሚ ድራማ ብርሃነ። ንጽባሒቱ ድማኒ ዘንጋ ሓቂ ገለ መለ ትብል ነይራ። ዘንጋ ሓቂ ገለ ከምዚ እንዳበልና ኢና ንኸይድ ነይርና። እተን ጽባሕ ንሪአን ኣርእስስ ነቲኣን ወረቐት ብቻርኮል ኣልጊስና ካልእ ንጽሕፈላ። ግን እመን ኣይትመን ወርሒ ሙሉእ ኣርኢና። ሕጂ ከምቲ ዝበልካዮ እቲ ኣድቨርታይዝ ናትና እንታይ ነይሩና መሲሉካ? እታ ናትና ሚክሮፎን ኣብ ታክሲ ኣብ ባትሪ የእትዩ ኣቡ ከላም ፖዚቲቭ ኔጋቲቭን ክስታይ ገይሩ ልክዕ ከም ኤሌክትሪክ እያ ትጥቀመላ። ውሽጢ ኮይንካ ክስታይ ትገብር። እታ ታክሲስ ታክሲን ጀነሬተርን እያ። ዋ፣ ታክሲን ጀነሬተር። ተረዲኻ ኣለና? ቴክኒክ ተቐይሩ። ዋላ ገለ ከምኡ እውን እንድዮም። እዚ ደኣ ባትሪ ውድእ እንዲ እታ ክትውስኸለኩም ገለ ገለ ብላ። ሙሉእ መዓልቲ ብስርዓት ክትበልዑ ኢልካ እዚ ቀሊል ኣይኮነን። ሕጂ እዚ ገለ ነይሩ ሓገዝ። ደሓር ከምቲ ዝበለካ እቲ ሕክያ ናይ ኣቡ ከላም ድማ እሞ ካልኣይ ክፋል ጽባሕ ክቕጽላ እየ። ኣብቲ ጽባሕ ንሪኦ ትያትር ገለ ገለ፣ እዚ እውን ሰሓቢ ነይሩ ንባዕሉ። መን እብል ነይሩ ሽዑ እቲ ኣናውስ? ኣናውስ? ኖ፣ ኖ፣ ሚካኤለ ነይሩ። ኣነ ንሕና እቶም ዝያዳ ንዋሳእ ገለ ክስታይ ንገብርን ኢና። ሚካኤለ ነጋሲ ዝበሃል ነይሩ ግን ዝያዳ ንኸምኡ ክስታይ ዘብል። ደቂ ዓዲ ኸኣ ነይሮም ዝተሓባብሩና። ኦኬ። ማሕበር መንእሰይ ገለ ነይሮም። እወ። ንሳቶም ድማ ተሓባብሩና ነይሮም። ኣጋይሽ ኢኹም፣ ንሕና ንፈልጦ እዛ ዓዲ ዝያዳ ገለ ናይ ብሓቂ እዮም ተሓባቢሮምና። ሓደ ወርሒ ሙሉእ ሲ ኣርኢና ብዘይ ቀልዓለም። ኣነ ይዝክሮ ኣብ መጨረሻ ድሓር ግን ምስ ተበገስና ብቤሉል መርከብ ኢና መጺና። ብቤሉል ከድና፣ ብቤሉል ተመሊስና። ኣጋጣሚ በዚ ኣጋጣሚ እዚ ኣነ ከመስግኖም ይደሊ። ማለት ሲ ብሰናይ ምትሕብባሮም እዮም ብነጻ ብቤሉል መርከብ ከድና፣ ብቤሉል መርከብ ተመሊስና። ንወደብ ናይ ባጽዕ ከመስግኖም ይደሊ በዛ ኣጋጣሚ እዚ። እዋ። ኣብቲ ግዜ እቲ እውን ቀሊል ኣይኮነን። መርከብ ንኽጥዕም ንባዕሉ ሲ እንቋዕ እባ ስነ ጥበባዊ ሕጂ ዝገርመካ ኣብ ከምዚ ሲ፣ ኣብ ከምዚ ክንከይድ ከለና መጀመርታ ቤሉል ውሽጢ ወደብ ባጽዕ ኣይትኣትውን እያ። ርሒቓ ነይራ በቲ ናይ እንታይ ኢኻ ትብሎ? ናይ ነዳዲ እንድያ። ናይ ኣጂፕ ገለ ርሒቓ እያ ነይራ። ሕጂ ክወስዱና ከለዉ ብንእሽተይ ጃልባ እዮም ወሲዶምና። ደሓር በስካላ ስካላ ኢና ደይብና። ኣንታ እንታይ ደኣ እያ ትመስል ፓላሶ ገለ ኢልና ኣስካላ ስካላ ግን ንታሕቲ ዝበጽሕ። ንግሆ ሰዓት 6 ኩላትና ደይብና ኣቑሑትና እንዳተቐባበልና ገለ ከድና። ክንምለስ ከለና ሲ ሰጢማ እኮ እያ እታ ክስታይ። ምስቲ ባሕሪ ሪኢኻ ኣለኻ ከምዚ ቧዕ። ከመይ ደኣ እኒ? ደሓር ነይሮም መርከበኛታት መሳኪን። ሕጂ ደኣ ድሞ ተጻዒና እንድየ ዘላ። ክንከይድ ከለና ዋላ ሓንቲ ይነበራን። ንላዕሊ እያ ተንሳፍፍ ኢሎም። ተረዲኻኒ? ብኸምኡ እያ ፓላሶ ኮይና ተሪኣትኩም ሓባ። ክንምለስ ከለና ግን እዚ ዘይበሃል ነዳዲ ኣሎ ካብ ሪፋይነሪ ናይ ዓሰብ ሒዛቶ ትመጽእ ዝነበረት። ኣይትኣምንን ሲ ከምዚ ኢልካስ ማይ ክትጭንጉዕ ትኽእል ከምዚ ጌርካ። ትፍልል ይረኣይ ሕጂ። ክንከይድ ከለና ኣበይ በስካላ ስካላ ኢና ደይብና። ካፕቴን መን እዩ ዝበሃል ነይሩ? ኢዮብ ድዩ ነይሩ ሽዑ? ገለ እንድዒ። ኢዮብ ድዩ? መራ እንዳተንከባኸኑ እዮም ኣምፂኡና እታ ባሕሪ። እንታይ ኢኻ ትዛረብ ዘለኻ? ድንሽ ቅልዋ እናገብሩልና፣ ዓሳ እናገብሩልና፣ ባስታ እናገብሩልና፣ ሰላሳን ገለን ሰዓታት ኢና ተጓዒዝና። ሰላሳን ገለን። እወ፣ ኣብኡ እንዳተፃወትና እንዳተበል ኣይፍለጠካን እዩ፣ ትኸይድ ዘላ ኣይመስለካን እዩ። ምስ ረኣኻ ኢኻ እታ ዓዲ ደቂቕ እንዳደቀቐት ወይ ትኸይድ ዘላ ትመስለካ እምበር፣ ትኸይድ ዘላ ኣይመስለካን እዩ። መርከብ ይገርመካ እዩ። እሞ እዚ ኩሉ ሸባብ ከለኹም መንእሰያት ኣብቲ ግዜ እቲ ሲ፣ እስከ ናብ ፍቕራዊ ህይወት ምልስ ክንብል ኢና ማለት ሲ። ምስቲ ጥበብ ሓዊስካ፣ ምስቲ ጥበብ ሓዊስካ ሲ። ገለ ሕጂ ኣቡ ከላም ባዕሉ ክገልጻ እስከ ኣቡ ከላም ሓወይ፣ ኣረ። በቲ ሕክያ ዝፈትወቶ ነይራ ንኣቡ ከላም። እስከ ኣቡ ከላም ናባኻ እስከ። ኣነ ዓሰብ እያ። ራስ ጎምቦ ኣብኡ ረኺብና፣ ሕጂ ስቕ ኢላ ጥምተንና። እታ ኣቡ ከላም ዝፈትወቶ ማለት እዩ። እንታይ እያ እዛ ጓል ዘመድ ድያ ገለ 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 ይብላኒ። ስቕ ኢላ ጥምተኒ። ጽቡቕ እያ ትሕምብስ፣ ውንጂር እያ። እንታይ እያ ትዛረብ ዘለኻ? ሓምቢሳ ገለ ገለ ትመጽእ። ንሕና ኣብቲ ቀረባ ኢና። ንኸይድ ድማ ንዓደን ገለ መለ። ወይ ድማ ሻርክ ድማ ብጣዕሚ እዩ ዘፍርሓና። ግን ዋላ ሓደ የለን፣ እዛ ነጻ ቦታ እዩ ገለ መለ ኢሎምና። ነጻ ባሕሪ እጆኹም። ሕጂ እታ ጓል ከምዚ ዝብለካ ኣሎ፣ ከመይ ገይራ ውሽጢ ትኣቱ ትወጽእ ገለ ልክዕ ውንጂር እያ። ወጺኣ ገለ መለ ግን ትጥምተኒ። ድሓር ኢላ ስማዕ እንዶ ብርሃነ፣ በታ ብርሃነ ፊልም እዮም ጽሒፎም፣ በታ ቲያትር ብርሃነ ትብል። ብርሃነ ኣይተሓዘለይ፣ ክንጠማመት ጸኒሕና ገለ ገለ፣ ኣነ ኸኣ ንዓያ ትኸውን ገለ ኢለ። እዚ ኩሉ ወሳኢ። ከም እንዳ ሰዓትዎስ ገለ መለ። ምስ ኣቡ ከላም ከተራኽበኒ ኢለ እንደ ምሳኹም ክኸይድ ሕጂ እሞኒ ምስ ኣቡ ከላም ንዓና ዓሰብ ሆቴል ኢና ነርና ወርሒ ሙሉእ። ዓሰብ ሆቴል ዓቢ ሆቴል እዩ። ኣውቲስታታት ኣይትበል ገለ ኣይትበል ብዝኾነ ክሳይሲ ዓቢ ሆቴል እዩ ነባዕቲ። ኣብኡ ኢና ኣቲና ነርና። ሒዘ ከይደ ናተይ ምርኻብ እያ ነራ ክሳብ ምርኻብ ኣብፅሐ። ካብኡ ባዕሉ ቀፅሎ። ምስ ኪዳነ ተረዳዲኣ እያ። ኣነ ይፈለጥኩን። ሕጂ ንባሕሪ ክንሕምብስ ኢልና ምስ ከድና በዓል መምህር ብርሃነ ዝበሃል ነይሩ፣ ወዲ ሓድሽ ዓዲ ገዛው መምህር ብርሃነ። ብርሃነ። ንዑ ናይ ኣብቲ ባሕሪ ገለ ኢሉ ወሲድና ባሕሪ ንሕምብስ ኢልና ንኸይድ። ሕጂ ንሳ ክንከይድ ምስ ረኣትና ምስ ኪዳነ ተረዳዲኡ ኣነ ይፈለጥኩን። ድሓር ንኸይድ ኣብቲ ባሕሪ እንዳሓንበስና ኪዳነ ክፈልዮ ኢላቶ። መን እዩ ዝነበረ? ውዑይ ዝነበረ ልካ ሓደ ካብቶም እንዳ ሓይሊ ባሕሪ ነይሩ ምሽ? ሓፂር ሽሙ ይዝክሮኒ። ካብቶም ሒዞምኹም ዝኸዱ ዘለዉ ንዓኹም ዝከታተሉ ዘለዉ። ምሳና ፅቡቕ ዝነበረ ክሰ ሓር ሒዛኒ ትኸይድ ጎማ ገይረ ይሕምብስ ነይረ ኣነ። ጎማ ካላማዳርያ። ኣብዚ ናይ ካላማዳርያ። ተረዲኻኒ? ትላለየካ ከላ መጀመርያ እንታይ ኢላትካ ኣብ ከለማ? ላላ፣ ነዚ ኣነ ይፈልጥን እየ። ነዚኣ ተብሎ ነጊራቶ ክፈልዮ ኢላቶም ሕጂ። ድሓር ከም ዝብለካ ዘለኹ እታ ጎማ ንዓ ከላምደካ እየ ገለ ኢላ እንዳደፍአት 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 ኣብ ውሽጢ ኣትያ። ተረዲኻኒ? ፍፁም ዘይክእል እየ መሲሉ እያ ነይሩ ምስለኒ። ድሓር ነታ ጎማ ሂባ ተገደፈታ ጠሊቐ ውሽጢ ኣትየ። ውሽጢ ኣትየ በቃ ተሸርሺራ ንሳ ባዕላ። ኣብ ገለ ምሽክል ኣትየ ገለ ኢለ። ወፂኦ ኣለኹ ኢለ ወፂ ኢላ። ኢለ ከተት ሓሲብክ ነርክ። ኣነ ደኣ እሞ ኢለ ብፅቡቕ እንዲ ዓብየ ማለት ምስዞም ዳሕሪ ብራዘርስ ዓብየ። ኣብ 6 ወርሒ ንኸይድ ነርና ኢና ባፅዕ። ማለት ብፅቡቕ ዓብየ። ባሕሪ ምሕንባስ ትፈልጥ ኢኻ። ተረዲኻኒ? ከም ዝብለካ ዘለኹ ሳይ ኢለ ድሓር በዚ ተላሊና ግላ። ንሳ ቆልዓ በስ ፅቡቕ ክሳይ ተብልናና። ስጋዕ ውላዱን በፂሕና ኢና። ወይ ወይ ብርሂን ሽማግለ ኮይኑ ሽማግለን ዓርክን ማለት እዩ። ግርማይ ማራ ኣብ ከምዚ ማራ ክሳይ ዝገብረኒ። ወይ ኣብ ከላም ሓወይ ሽክረን በቃ ኣዝዩ ተናፋቂ ዝኾነ ግዜ እዩ። ብዘይ ቀልዓለም ንድሕሪት ክትምለስ ከለኻ ኩሉ ነገር ኢኻ ትዝክር። ተኸታታላይ እውን ማዕረ ማዕረ እዩ። ኣብቲ እዋን እቲ ንዕኡ ዝከታተል ዝነበረስ ልክዕ እዛ ኣባኹም ዘላ ትዝታን ተዘክሮን እያ ዘላ። ኣብ ከምቲ ሲኔማታት ዓንተይ ዝነበረ። ዝነገርኩኻ እዩ። ናይ ፍቕሪ ክትዕሎ ከለኻ ሲ ዝኾነ ሰብ ኬፍ ዘይህቦ የለን። እሞ ከፍቲ ዕድመቲ። ከምዚ ኣጋኒነ ዘይኮንኩ ሲ ፊልም እየ ዘርእዮ እኮ ነቲ ሕብረተሰብ፣ ነቲ በቲ ኦዲየንስ፣ ሕክያት። እቲ ናይ ላቭ ስቶሪ ገለ ክብሎ፣ ደሓር ከምዚ ኮይና ኣብ መንጎ ከምዚ ተትብል ክትብሎ ከለኻ ይስሕቦ እዩ። ተረዲኻ? ደረቕ ግን ደሓር ከምዚ ኖ፣ ኖ። ናይ ኮካ ጥርሙዝ እዮም ዝብሉኻ። ደረቕ ከምዚ ዝብሎ ዘሎ ናይ ኮካ ጥርሙዝ። ጽቡቕ፣ ጽቡቕ ኣብ ከላም ሓወይ። ኣዝዩ ተናፋቕን ተዘካርን ዝኾነ ግዜ ኢኹም ኣሕሊፍኩም ብዘይ ቀልዓለም። ክልቴኹም ከኣ ከም መሳርሕቲ፣ ምስ ኩሎም መሳርሕትኹም ብሓፈሻ ኣብቲ እዋንቲ፣ ሰረት ናይዚ ጥበብ ኣብዚ እዋን እዚ ዘሎ ሲ፣ ከምቲ ዝጠቐስኩሞ፣ እቲ መሰረት ተነጺፉ ዝጸንሐ ቅድሜኹምን ንስኹም ከኣ ብዝለዓለ መልክዑ ነቲ ናይ መድረኽ ሒዝኩምዎ መጺኹም፣ ክሳብ ኣብዚ ሰዓት እዚ ከኣ ኣብ ንጥፈት ኣብ ስራሕ ትህልዉ ምህላውኩም ሲ ዓቢ ጸጋ እዩ፣ ዘይቀልዓለም። ምኽንያቱ ዓበይቲ መምሃራን ምሳኻ ኣለዉ፣ ክኢላታት፣ ኤክስፐርት። ክእለት ናይ ንፉዕ ጸሓፊ ናይ ፍቕሪ ደብዳቤ ኢኻ እውን ኣቡ ከላም። ጥራሕ ይዕላላይ ደይኮንካሲ እዚኣ ደሓን በጺሓትና እንድያ እዛ ሓበሬታ እዚኣ። ብዙሓት ሰባት እውን ደብዳቤ ጽሒፍካሎም ብኡ ገይሮም እውን ዝሰለጦም እውን ኣለዉ። ምሸቃ ዓርከይ እዚኣ በጺሕና ኢና እዛ ሓበሬታ። እስከ ኪዱን ከ ጸሓፈለይ ኢልካ ነይሩ ዶ ይኸውን? ከምቲ እሱ ሽማግለ ኮይኑ ዶ ሓገዘካስ ብደብዳቤ ሓጊዝካዮ ዶ? ደላሉ ከ ነይረ ኣነ፣ ሽማግለ ዘይኮንኩ ደላሉ። ቡን ገዚኡለይ ሽዑ ቡን ናይታ ደስ ዝበለትካ ንዓሰ? ደላሉ እየ ነይረ። 2 ኪሎ። ዋላ ደሓን ነይሩ ስሞዳ። ኣቡ ከላም ሓወይ፣ እስከ ንኸይድ፣ እስከ እዚኣ። ዓጽምኻ ትትረር። ኣሜን፣ ኣሜን፣ በር ተወሳኺት ኣነ እዛ ኣበይ ገጣማይ ኮይኖሞኒ። ግን ኣለካ ምሽ ሆቢ ነይርኒ ማለት እዚ መጻሕፍቲ ምንባብ ይጠቕመካ እዩ። ብዙሕ ዝተፈላለዩ መጻሕፍትታት ምንባብ ገለመታት ኣንባቢ ነይረ። ሎሚ ከምቲ ናይ ቀደም ከተንብብ ኣይትኽእልን ኢኻ። ምኽንያቱ ዋላ ከተንብብ ሰሌንስ ኾንካ ተደለኻ ኣብ መንጎ እቲ ቆልዓ እብራሂም መጽእ ዋዕ ኣባ ኮንጎ ኣሪጋ ብለካ፣ እቲ ሓደ ገለ ብለካ፣ ማሲ ዋላ ናይ ቀደም ምኽንያቱ ብዘይ ገለመለ ብለካ ኣለኹ፣ 30ን ገለመለን ገጽ፣ 40ን ገለመለን ገጽ ካቨር እየ ዝገብሮ ነይረ ኣነ ናይ ሙሉእ ድራማ። ሕጂ ከምኡ ክኸውን ኣይክእልን እዩ። ጽቡቕ። ሸቃ ዓርከይ እንታይ ድየ ክውከሶ ደልየ? ኣቡ ከላም ከምዚ ክዕለና ዝጸንሐ፣ ብናይ ዕላል ናይ ፍቕሪ ገይረ እየ ኣንጠልጢለዮም። ደሓር ከኣ ኣብ መንጎ ገዲፈዮም ይኸይድ እናበለስ መቸም ብዙሕ ሰባት ቴክኒክ እዩ እዚ፣ ርእሱ ዝኸኣለ ሜላ እዩ። ንፉዕ ጸሓፊ ናይ ፍቕሪ ደብዳቤ ምዃኑ እውን እታ ሓበሬታ በጺሓትና ኣላ። እስከ ካብ ናትካ ተመክሮ ጽሒፍካ ዘፋቐርካዮም ወይ ድማ ኣብ ሓደ ደረጃ ዘብጻሕካዮም ሓደ፣ ብቐንዲ ከኣ ንኪዱን ዝሓገዝካያ ኣብ ፍቕራዊ ደብዳቤ ምጽሓፍ ወይ ገለ መስመር ዘትሓዝካያ ነይሩ ዶ? ከምቲ እሱ ዝሕግዘካ ዝነበረ። ሓንቲ ነይራ ኪዳን ትበሃል፣ ኣጋጣሚ ኣይተማሃረትን። ግን ብጣዕሚ መልክዐኛ እያ ነይራ እታ ቆልዓ። ሕጂ ብደብዳበ ክትጽሓፍ ኣይትኽእልን። ተረዲኻኒ ኣለኻ? ብምንታይ ሜላ ንርከባ ገለ ኢልና መቸም ብዝኾነ ኣይተንብብን ስለ ዝኾነት ኣይተንብብን እያ። ወይ ጸገም። ተረዲኻኒ? ሕጂ ብዙሕ ግዜ ከምዚ ሰራሕተኛታት ናይ ገዛ ገለመልታት ኣብ ኢትዮጵያ ዝመፃ እየን ነይረን ብዙሕ ግዜ። ከምኡ እየን ነይሩ፣ እሙናት እየን ነይረን እውን፣ ሰራሕተኛታት ናይ ገዛ ነይረን። ሕጂ ነታ ሰራሕተኛ ናይ ገዛ ዘማፀኹሎም ኣነ እየ። በዛ ኣጋጣሚ ግን ብጣዕሚ መልክዐኛ እያ እታ ቆልዓ ኪዳን። ኣብቲ ገዛ ከም ዝኣቱ ገይረ እዩ ንኪዳን ግርማይ። ንዓ ጥራሕ ኮንካ ማፂኻያስ እንኮላይ ንኺዱ ናብቲ ገዛ ኣብቲ ገዛ ዘምፃኹላ ኣላማሚድ እዮም። ሕጂ በቲ ዕላሉ ኪዳን ግርማይ ኸሳይ ማራ ተመሲጣ ንሳ እውን ፈትያቶ። ድሓር እዚ ዝሰምዑ ካብቶም ቤተሰባ ኣቤት ጥበቃ ነይሩ፣ ክንደይ ምሽኪላት እዩ ነይሩ። ግን ፍቅር እስከ መቃብር እዩ ነይሩ ናይ ኪዳን ግርማይ ናይ ኪዳንን። ሕጂ ናጽነት እዮም ተፈላለዩ። ዝብላ ዘሎ ኣቡ ከላምሲ ዳያ ገለ ኣለካ ዶ? የብለይን እያ ካብ ዘላቶ ጻዕዳ ይጽንሓ። ኪዳን ከመይ ነይሩ እስከ? መን ሽማ ሰ? ኪዳን ሽማ። ኪዳን ኪዳንን ኪዳንን። ኪዳን ናይ ብሓቂ ሰብ እያ ነይራ። ሕጂ ኣነ ዘይርስዖ ሲ ከሲሱና ሓደ ኣኮኣ። ሕጂ እንታይ ኣብ እንዳ ማርጋ ማርጌቱ ዝበሃል እንዳ ጫማ ነይሩ፣ ኣብኡ ይሰርሕ። ኣብኡ ድማ ወዲ ቀበሌና ቀበሌ 11 እዩ፣ 13 ቀበሌ እዩ ዝበሃል ነይሩ ናትና። ወዲ ቀበሌና ኸዓ ኣብኡ ዝሰርሕ ነይሩ። ሕጂ እንታይ ኣሎ ኣብቲ ኩሉ ቀበሌ ኣብ ግዜ ደርጊ ኣብቲ ፋብሪካታት ናይ ኢሰፓ ተባሂሎም ዝተፈልየ ክስታይ ኣለዉ። ማለት ሲ ፖለቲካ ዝምህሩ፣ ጎስጓስ ዝገብሩ፣ ገለ ዝገብሩ ገለ፣ እዚኦም ሰባት እዚኦም ከምኡ ኢሎም። ሕጂ ንዓ ኣኮኣ እዩ ንሱ። ኣቦኣ እኮ ማራ መስኪን እዩ ሓቂ ሓይሽ። ኪዳነ ከምዚ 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 ወዲ ባሻው ኢሉ እኳ ንሱ እቲ ዝብለካ ዘለኹ ድማ ሽሙ ሕጂ ክጠቕሶ ኣይደልን፣ ጽቡቕ ኣይኮነን። እቲ ወዲ ቀበሌ ማለት እዩ፣ ወዲ 11 ቀበሌ ሕኪያ ኣምፂኦም ገለ መለሲ እሞ ኪዳነ ግርማይ ዳ ምሳና ቀበሌ እንድዩ ምስ በሎ እሞ ከምዚ የሕሲንዋ ገለ መለ ኢልናስ ክሲ ከነእቱ ኢና። ጽቡቕ ኢሉ መጀመርታ ንዓይ ይጽውዓኒ። ሕጂ ኪዳነ ይብለኒ፣ ንሱ እቲ ወዲ ቀበሌ ማለት እዩ። ተኸሲስካ ኣለኻ እሞኒ ቅድሚ ኣብ ዝኾነ ምብጻሕቲ ነገርሲ መጺኡ እቲ ናይ ቅድም እቲ ዝብለካ ወዲ ቀበሌ ንዓይ መሳርሕቱ ንዑ ነቲ እኳ ኪዳነ ተኸሲስካ ኣለኻ ገለ። ሕጂ ኣነ እንታይ መሲሉኒ ኣብ ሰሙን ሓንሳብ ገለሰ በትሪ ሒዝካ ትሕሉ ኢኻ። በትሪ ነይረን ብሎክ ተባሂሉ ንሕሉ ገለ መለ ኢና ኣብ ሰሙን ሓንሳብ። ኣንታ ኣነ ሓልየ እንታይ እቲ መኽሰሲ ዘይሓልፍ ከይሓለኹ ዘይሓልፍኳስ የላን ገለ። ኖ ኖ ንሱ ኣይኮነን ካልእ ሓንቲ ጓል ስሕሲምካ ኣለኻ። ስንብድ ዋላ ሓንቲ ኣብ ልበይ ገለ ገለስ ኣይጸንሐን። እንታይ ኢኻ ትዛረብ ዘለኻ ኢለ። ዋላ ሓንቲ ጓልሲ የሕሲምካያ ስድራ ቤቶም ይኸሱኻ ኣለዉ። ሕጂ ኣነ ከራኽበኩም። እንታይ ኢኻ ተራኽበኒ እንድሕር ዝኸሱኒ ኮይኖም ዝኸሰሱኒ ኣነ እሞ እንታይ ኢልካ ኢኻ ከተራኽበኒ? የምጽዎ እቲ ክሲ ኣነ ኸኣ ይምልስ። ሕራይ በል ኪድ ኢሉኒ። ሓሙስን ሰሉስን እዩ ነይሩ ኣብ ቀበሌ። ሽዑ እቲ ቀበሌ ዝኽፈት ሓሙስን ሰሉስን እዩ። ንስድራይ ነጊረዮም። እባ እሞ ውዒልካዮ ተኾይንካስ ውዒለዮ ዘይትብል ገለ ገለ። ስድራይ እቲ ኣነ ናተይ ምርጫስ ምርጫኦም እዩ። ዋላ ሓንቲ ክስታይ እሞ ኪዳነ ወደይ ይብለኒ ኣቦይ። ምስ ኣደይ ኮይኖም ውዒልካዮ ተኾይንካ ኣንታ ኣነ ዋላ ሓንቲ ይፈትዋ እየ የፍቅራ እየ። ግን ካልእሲ ዋላ ሓንቲ ዝፈልጦ ነገር የብለይን። መጸዋዕታ መጺኒ ገዛና። ሕጂ ኩሎም ስድራ ቤታ በዚ ስድራ ቤተይ በዚ። ተሲ ኢሉ ንሓደ ከምዚ ዝብለካ ኣብቲ ናይ ቀበሌ ከዓ ከምዚ ናይ ኢሰፓ ገለ ኣሎ እቲ ጉዳይና ገለ መለ ናብኡ ይቐሪቡ። ንዓ ድማ ተሲያማ ሕጂ ከምዚ ዝበለካ ኣቡ ከላም ተፈታዊት ገለ መስኪን እያ እታ ቆልዓ ገለ ኣቦ ኣሎ ኣኮ ኣሎ ገለ ኣሎ ገለ ገለ እዚ ዝብለካ ዓርኪ ኣኮኣ ድማ እቲ መጀመርታ ዝጸውዓኒ። ከምዝን ከምዝን ነዚኣ ትፈልጣ ዶ? ይፈልጣ። ኣበይ ትፈልጣ? ኣብ ከምዚ ገዛ ትሰርሕ ነይራ። ኣብኡ ንፋለጥ። ካልእ ከኣ ዋላ ሓንቲ። ሓሳዊ ነፋጥ ኣይብለንን። እባ ስነ ስርዓት እባ ግበር። ሱቕ በል። ድላይካ ናይ ስምዒትካ መርወይት ጌርካያ ገለገለስ ኣይፈልጣን እየ ክትብለኒ ገለገለ ገለ ብለኒ። ሱቕ በል ሱቕ በል ኢሉኒ ኣቦይ። ሱቕ በል ኪዳነ ዘረብኡ ይወድእ ገለ ኢሉ። እዚኣ ቆልዓ እዚኣ ኣሕሲምካያ ድያ ኣሕሲምካያ? ኣነ ተጋጊኻ። ኣነ ዋላ ሓንቲ ከም ሰብ ይፈልጣ፣ ፍቕሪ ድማ ኣለና። ኣነ ዝኽሕዳ ኣይኮንኩን፣ ፍቕሪ ኣለና። እዚ ትብለኒ ዘለኻ ግን ኣነ ዝፈልጦ ነገር የብለይን። ኣነ ድማ ህልኽ እዩ ሒዙኒ። ተረዲኻኒ ኣለኻ? ድሓር ኣቦኣ ተሲኡ ድማ ይዛረብ። ተስፋይ ዝበሃል ኣቦኣ፣ ኪዳን ተስፋይ እያ ትበሃል እታ ቆልዓ። ይዛረብ ድማ ንሱ ከምዚ ጓለይ ከምዚ ኢለ ንዓ ክስታይ እንዳገበርኩ ገለ እንዳገበርኩ ገለ ገለ። ድሓር ንሳ ተሲኣ ብለካ። ስማዕ ኣቦይ ኢላቶ። እመን ኣይትእመን ከምዚ ምግናን ገለመለ ኣይኮነን። ስማዕ ኣቦይ ኢላቶ። ኣነ ኣብዚ ዓዲ ክሰርሕ ከለኹ ዘዝተኣከበ ደሞዘይ ምውሳድ ጥራሕ ኢኻ። ሸበጥ እኮ ገዚእኻለይ ዘይትፈልጥ። ሕጂ ድማ ብዘይገበሮ ንኪዳነ ትውንጅሎ ኣለኻ። ኣብ ናተይ ክብሪ ኪዳነ ግርማይ ኣብ ክብረተይ ዋላ ሓንቲ ክንድዚኣ ዝወሰደለይ ነገር የብለይን። ኣነ ንኪዳነ ግርማይ ኣይከሶን እየ። ኩሎም ድንን እመን ኣይትእመን። ሕጂ እቲ ኣቦኣ ከምዚ ክሳይ ዓይነት እዩ ናይ ሕርቃን ነገር። ከምዚኣ ኢሉ ደኒኑ እዩ ዝሪኣ ነይሩ። እንታይ እሞ ወዲ እኮ ጽቡቕ ነይሩ ኣይፈልጠክን ደሞ ኢሉኪ። ገለ ገለ ኢሉ ኣብ ምሕጫጫት እዩ። ሕጂ እቲ ሒዝዎ ዝነበረ ጉዳይና እቲ ካድረ ኣብኣ ከሎ እዩ ሓፊሩና። ኖ ኖ ኣታሊልካያ ንስኻ እምበር እዛ ቆልዓ እዚኣሲ ብልባ ከም ዘይኮነት ገለ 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 ኢሉ። እሞ ሕጊ እንድዩ። ኣነ ንሳን ኢና እኮ ንፋለጥ። ክብረይ ኣይወሰደለይን ኪዳነ ግርማይ ትብለካ ኣላ። በቃ በዚኣ ፈሺሎም ንሶም ደኒኖም ወፂና እብለካ። እዚ ኩሉ ሕጂ ክሳይ ዘምፀት እታ ደብዳበ ዘይምንባባ ንሳ። እምበር ብደብዳበ ሲ ኣቡ ከላም ዝፀሓፋ ደብዳበ ምሃብክዋ እሞ። ምተወደአት ነይራ። እዋ። ምተወደአት። ማለት ሲ ምስ ስድራኣይ ምስ ተፋለጥኩም ገለ ገለ ኩሉ ከምዚ ብደገ ደገ ኩሉ የንብብ ብደገ ማለት ደገ እዩ። ምኾነ። ምኾነ ነይሩ። ዘይምንባባ ግን ብዙሕ ሽግር ፈጢሩልና። እቲ ጽቡቕ ኣጋጣሚ ግን ነታ ሰራሕተኛ ነታ ቆልዓ ሲ ኣብታ እንዳ እታ ዘእትዋ ሰብ ዝፈልጣ ስለ ዝጸናሕኩ እዩ። ናባኻ ክንበጽሕ ኢልና ምስ ከድና እኮ እዩ ፈትይዋ። ብጣዕሚ እያ ትፍቶ ቆልዓ፣ ብጣዕሚ ሽኮር ዝኾነት ቆልዓ እብለካ ኣለኹ። ተረዲኻኒ ኣለኻ? እሳን ቂሓን ማራ ፍልይቲ እያ። ነዘን የመን እያ ትመስል። ጅኮ ትሪኣ ትኸውን፣ ኣብዚ ኣጋጣሚ ትከታተሊ ዝክረካ ተለኺ ኪዳን ተስፋይ ብጥዕና ሓዳር ጌርኪ ወይ ኣሜሪካ ወይ ኣውሮጳ ገለ ተለኺ ድማ ኣብ ዘለኸዮ ሰላም ቅሳነትን ጥዕናን እምነየልኪ። ምናልባት ብህይወት ተለኺ። ጽቡቕ ወሎ። ጽቡቕ፣ እስከ ካብ ስነ ጥበብ ውጽእ ኢልና ክንዕልል ኢና። ስነ ጥበባውያን እንተ ዘይትኾኑ ነይርኩም፣ እንታይ ምኾንኩም? ኣበየናይ ሞያ ምሃለኹም ኢልኩም ትሓስቡ? ኣቡ ከላም እኮ ድሮ እውን ሞያ ከም ዘለዎ ኣዕሊልና፣ ኪዱን እስከ ብኣኻ ጅምር። ሸቃጣይ ምስ ኮንኩ ኣነሲ። ከመይ? ሸቃጣይ። ሸቃጣይ ናይ ምኽንያቱ ምንታይ? ኣብዚ ሜዳ ኤሪትራ ቤርዱራ፣ ኣቦይ ሸቃጣይ ናይ ቤርዱራ እዩ። ናይ ኮሚደረ፣ ሽጉርቲ፣ ገለ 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 ማለት እዩ። ሕጂ ሽቅጥ ነይረ። ካብኡ ዘንቢለ ናብ ኣርት ዓለም ቀይረ። እምበር ሸቃጣይ ወይ ንፉዕ ሸቃጣይ ወይ ሕማቕ ሸቃጣይ ምስ ኮንኩ ነይረ። ግን ኣብ ሸቐጥ መሃል ግን ኣብ ሸቐጥ። ወይ ድማ ወይ ሕማቕ። ዝከረኒ ሲ ዘጋጠመካ። ኣራንሺ ዝመስል እዚ ናርገ ዝበሃል ኣሎ። መጺጽ እዩ። መጺጽ ዘይኮነ ከምዚ ምርር ዝበለ እዩ። ግን ክትሪኦ ከለኻ ብጣዕሚ ይስሕበካ። ከምኡ ገዚአ ካብ ማርካቶ። ሕጂ ይሰርዖ ነይረ። ናይ 50 ናይ ሕርካም፣ ናይ 50 ናይ ሕርካም ገለ ኢለ። ሓንቲ ዘንቢል ሒዛ መጺኣትኒ። እንታይ እዚ ትብለኒ ኣላ፣ ኣራንሺ። እባ፣ ኣንታ ንሕሙም እየ ክበጽሓሉ። ጥዑይ ኣራንሺ ድዩ? ሕጂ ናርገ ፍሉጥ እዩ ኣብ ኣስመራና። ግን ፈውሲ ልቢ ገለ እዮም ዝብሎ። መብዛሕትኦም ሰባት ንምንታይ ይገዝኦ መሲሉካ? ንፈውሲ እዮም ዝገዝኦ። ሕጂስ ልክዕ ክትነግሮም ኣለካ። ዋላ ንፈውሲ እውን እኮ ኢሉ ሰብ ይገዝኣልካ እዩ። ዝያዳ ንፈውሲ ኢሉ ሰብ ዝገዝኦ። በር ንኸሰማቕሮ ጥዑም ኮይኑ ኣይኮነን። ከምዚ ዕርር ዝበለ እቲ ናርገ ዝበሃል ኣራንሺ። ጥዑም ኣራንሺ እምበር ገለ፣ ንሕሙም እየ ክገዝኦ፣ ብዙሕ ክገዝኣልካ እየ፣ ግን ሓቂ ንገረኒ። ማለትሲ ኣራንሺ ኢልካስ ናርገ ትበኒ ከይትህሉ ትብለኒ። ኖ፣ ኖ። ጥዑይ ኣራንሺ ይብላ። ሕጂ በብናይ 50 ሲ ሓሙሽተ ግዜ ኣትልየ 2 ቅርሽን 50 ማለት እዩ። ግደፎ፣ እዚ ናይ ሕርካም ካብዚ ናይ 50። ከይዳ ወዲአ እየ ንኸምኡ ገይረ። ድሕሪ ሰለስተ መዓልቲ ትመጻኒ እቲ ዘንቢል ሒዛቶ። ኣታ ቀጣፊ፣ ኣራንሺ ኢልካ ንዓይ ናርገ ክትሸጠለይ። ኣብኣተን ገንዘበይ ሰላሕ ኢልካ ምጻየን፣ እንካ እቲ ኣራንሺኻ ትብለኒ። ዝተሸጠ ይምለስን እዩ። ግደፎ ኣብዚ ህውከት። በል ከርእየካ ኢላትኒ። እዚአን ገንዘበይ በሊዕኻየን ንስኻ ደቂስካ ማለት በፍንጫኻ ተምጽኻ። ከይዲ፣ ከይዲ። ሃንደበት ድንሽ ሒዘ ድንሽ እናሰራሕኩ ከለኹ ጂፕ መኪና ነይረን ናይ ራሻ። ከምዚ ክሳይ ቴንዳ ዘሎ እሞ ዝኽፈት። ጂፕ። ብትኽ ኢሉ መጺስ ኣብቲ ጎደና ሓማሴን ኢና ንሰርሕ ነርና። ኣብታ ማርሸቪ ዝብለካ ሕጭጭ ኢሉ። ግን የድንቖ ኣነ እቲ ከምዚ ሞት ሃለካ ገለ መለ። ዱብን ሒዝከዮ ውረድ ሃብዮ ኢላ። እንታይ ኢለ ክዛረብ? ኣብዚ ሽጉጥ ኣሎ። ኣብታ በቃ መኪና ሒዙ መጺኡ። እሺ። ቅድሚ ናጽነት እዩ። እሺ። እዋ፣ ኣደም እንጂ። ገና ተምሃራይ እንዳተምሃርኩ ከለኹ እኮ እዩ። ሕጂ ናይ ምሸት ተኾይነስ ናይ ንጎ ሽቅጥ። ናይ ንጎ ተኾይነ ትምህርትኻ ናይ ምሸት እየ ዝሽቅጥ። ገና ብኣርቲ ዓለም ከማን ኣይኣተኹን ኣለዎ። ሰላሕ ኢለ ሂባ። ሌባ። ኣጭበርባሪ ገለ ኢሉ እዋ፣ እንኳዕ በዚኣ ሓለፈት። ምስ ዘራያ መፅያ። እዋ፣ ሕጂ ሲ ሸቃጣይ ምኾንኩ ነይረ። ወይ ምስ ሃብተምኩ ወይ ከኣ ኣብታ ዘለኹዋ ስቴፕ። የቐንየለይ። ኣብኣ እንዳበልኩ የቐንየለይ ኪድና። ኣብዛ ናይ ሸቐጥ ግን ኣነ ክነቕፈካ። ማለት እንታይ ምዃን ኢሎሞ። ብዙሕ ነገር እንዲ። እንታይ ደኣ ምዃን ኢሉ፣ ሓፂን ምዃን፣ ከም ድላዮም ዶ ከይከዓፃፅፉኻን፣ እንታይ ደኣ እሞ ምዃን፣ እምኒ ምዃን፣ ስቕ ኢሎም ዶ ቪላ ክሰርሑኻን፣ እንታይ ደኣ እሞ ምዃን፣ ዕንጨይቲ ምዃን፣ ስቕ ኢሎም ዶ ከይክጨዳደቑ፣ እንታይ ምዃን ሲ ኣይትኸውንን እያ እታ ነገር። ሕጂ ናብዚ ናይ ሸቐጥ እንዲና ማለት እግረ መንገዲ ወስ ክብላ ዝደለኹ እንድያ። ማለት ኣብ ሰዓታት እዚ ቀደም ሸቃጦ ሲ የመናውያን እዮም ነይሮም። ብሰናቲም እዩ ከዓ ነይሩ መኽሰቦም፣ ግን ክንደይ ገዛውቲ፣ ክንደይ ገለ መልታት፣ ገለ ገለ ክሳይ ይሰርሑ እዮም ትሪኦም። ኣጥረይሞ። ኣብ ሰዓታት እዚ ካብ 100ስ 200 መኽሰብ ጌርካ ከተብል፣ ኣርኮል እኮ ከምዚ ጌርካ ክትሪኦ ከለኻ ትሕዝቶ ረኣየካ እዩ። ሻሕተ ቢልካ ግን የለን እቲ ኣብ ኣየር ዝጠፍእ። ይሃፍፎ። ገንዘብ ሒዞሞ ትሪኦም ኢኻ፣ ግን በረከት የብሉን። ይብሎ ሲ፣ እዚ ምስላ ናይ ኣቦታትና ኣዝዩ ሓያል እዩ። ኣቦኦም ሲ፣ እዚ በቕሊ ሽጥዋ ኢሎሞም። ሕራይ ኢሎም ከይዶም ደቆም። ግን ኢሎሞም፣ ክትሸጥዋ ከለኹም በረከት ይግበረልካ ተዘይልኩም ከይትሸጡ ኢሎም። ሙሉእ መዓልቲ ውዒሎም የብሎም፣ በረከት ይግበረልኩም ዘይብል ይመልስዋ። እቲ ዓዳጋይሲ ከምኡ ኣይብልን። ውዒሎም። ድሓር ምሸት፣ ኸላስ፣ እታ ኣቦይ ዝበላ የላን ኢሎም ሒዞማ እንዳኸዱ ከለዉ፣ ሓደ ጽዕነት ኣድጊ ሒዙ ዝመጽእ፣ ዋዕ፣ ኣታ እዛ በቕሊ ክንደይ ትጽብቕ እያ። ክንደይ ኢልኩማ ብሎ። ዋዕ። በዛ ጽዕነት ኣድጊ ዶ ትሸጥ? በቕሊ ማለት ብጽዕነት ኣድጊ? እንታይ ትፈልጡ? በረከት ተገበረልኩም ከ ኢሎሞ። እታ ቃል ናይ ኣቦም ኣላ። ዋዕ፣ ኣታ ሰብኣይ ንዓ ውሰዳ። እታ ቃል እያ በቃ፣ እታ ከባድ። ኢሎም ሂቦሞ። ሸጥኩማ ዶ በቕሊ ኢሎሞም ኣቦም። እወ ሸጥናያ። ክንደይ ሸጥኩማ? ጽዕነት ኣድጊ። ኸላስ ጽቡቕ። በሉ ካብቲ ጽዕነት ኣድጊ ዘምጻኹሞ ክንስሕን ኣቕርቡልና ብሎም። ምስ ቀረቡሎም፣ እቲ ትኪ ዓይነ ስውር እዮም ነይሮም እቶም ሰብኣይ። እቶም ኣቦ። እቲ ትኪ ዓይኖም በርህ። እንዳ ኣቦይ ገለ መድሃኒት ናይ ዓይኒ ስውራን ተረኺባ ተባሂላ ልዕሊ 10 በቕሊ ኮይና ብሉ። ሕጂ እቲ በረከት ዘምፅኦ ነገር እዩ። ሕጂ እዚ በረከት ክገብረልካ ከሎ እዩ እምበር ገንዘብ ናይ ዝሓዝካ ኣይኮነን። ድዒ ኣነ ምናልባት ኮምፔር ሸቃጣይ ኣይነበርኩን ኣይኮንኩን እውን። ኣብዚ ናህና ድማ ማለት እኮ ካብ ቅርሺ 10 እዩ ዝኸስብ ነይሩ። ሕጂ ንዓይ ድያ ተዋኸሳ? ላ፣ ኣይኮነን። እዚ ዘሎ ሕጂ ከማና ኮኑ ነይሮም። ኣብዚ ናይ ንግዲ ሕጂ እዞም ናይ ሎሚ ሸቃጦስ ከማና ኮኑ ነይሮም። እወ፣ ቁሩብ ክሳይ ኮይኑ፣ ቁሩብ ስሳይ። ተጋኒኑ እቲ ንሕና ካብ ቅርሺ 10 ብሓንሳብ ሲ ኣማኢት ኣብ ዘይተወሰነ ግዜስ ካብ 100,000። እንተኾነ ሃስያ እዩ ነቲ ሕብረተሰብ። እንተኾነ ኢሎም ኸ 75፣ እንተዘይኮነ 50፣ እንተዘይኮነ ኸ 25። ሂብካ ክትወሃብ ቅቡል እኮ እዩ። 200፣ ካብ 100 200 መኽሰብ ገለ ክሳይ በረከት ኣለዎ ዶ ኸ? የብሉን። ገንዘብ ሒዝዎ ትርኢ ኢኻ። ግን ዋላ ሓንቲ ቁም ነገር ገብር ኣነ እስከ ረኣዩ። 10 ዓመት ዝኸይድ ሸቃጣይ ኣምፅኡለይ። የለን። እቲ በረከት ዘይምባል። ስለዚ ሲ እቲ ናይ ኣቦታትና ክሳስ ገለ ገለስ ከነብሎ የብልናን። ትኽክል እኮ እዩ። በረከት ተገበረልካ እዩ ኩሉ ነገር። ኣነ ሕጂ ተን ዝወዘን ደሞዝ በረከት ይግበረለይ ኢለ እየ ዘእትዎ። በረከት ተገይርልካ እዩ ኩሉ ነገር። በረከቱ ተጠፊኡ ግን የለን። እዋ፣ ትርጉም የብሉ። ትኪ ተውፅእ ከም ኣብ መኣዲ ተኾነ ኣቦይ ባርኮ ኢልካ እዩ ዝብላዕ ነይሩ። ሎሚ ጅዋ ተኣቶ። ኣብቲ ከማን ተማጣጢርካ ያ እሞ እቲ በረከት ደኣ ከመይ ኢሉ ከመይ? በረከት ትኽክል እዩ ናይ ኣቦታትና። ሶሪ ግን። ኖ፣ ኖ፣ ደሓን፣ ደሓን፣ ካብኣ ከለኻ። ምናልባት እንዳዕበኹ እየ ዝኸይድ ዘለኹ። ላ፣ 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 እዚ ጽቡቕ ናይ ምኽሪ። ኣቦታት ገለ እንዳተሰወጠኒ እኸይድ ኣለኹ። ላ፣ ላ። ኣይትሓዙለይ። ላ፣ ላ፣ ጽቡቕ ኢኻ ዘላ። ላ፣ ላ፣ ብጣዕሚ ልክዕ ጽቡቕ። ዘረባ እንዲኻ ትዛረብ ዘለኻ። እዚ እኮ መልእኽቲ ትኽክል እዩ፣ ዘሎ ህልው ኩነታት እዩ። ኣብ ባይታ ዘሎ እዩ። መረምታ ካልኣይቲ እያ። ከዓ ንእግረ መንገደይ ሓንቲ እታ ናይ ሓሶት፣ እታ ናይ ካልኣይቲ ከዓ ሓሶት ስጋዕ ክንደይ ሓደገኛ ምዃኑ ንክገልጸልካ እንደ ደልየ። እወ። ኣብዚ ግዜ ዘመነ ጊላነት ሲ እወ። ሰብ ይሸየጥ ነይሩ እንድዩ። ሕጂ ሰብ ክገዝእ ኢሉ ከይዱ ናብ ዕዳጋ ሓደ ካብቶም ክስታይ ማለት እቶም ሃብታማት ዝበሃሉ ሰብ ክገዝእ ከይዱ ሪእዎ ሓደ ከመይ ዝመሰሎ ዱልዱል ጎበዝ። ዋዕ! እዚ እምበር ጽቡቕ ሰራሕተኛ፣ ካብ ኩሉ ድልዱል ሰብ እዩ። ግን ብኸምኡ እንታይ ጸገሙ እዚ ክንደይ ኢልካ ኢልዎ፣ ዋጋ ደኣ ብዝኾነ ምሃብኩኻ ኢልዎ፣ ግን ሓንቲ ጸገም ኣላቶ ኢልዎ። እንታይ? ሓሳዊ ኢልዎ። ይሓሱ። ጥራይ ንዓይ ስርሓለይ እምበር ናብ ኣዲኡ ከይሕሰሉ፣ ናብ መን ኣዲኡ ከይሰምዖ እሞ፣ ሓሶት ናትስ መን ኣዲኡ ከይሰምዖ ኢልዎ። ብዝኾነ ወሲድዎ ይሰርሕ፣ ይሰርሕ፣ ይሰርሕ። ምስቶም ገዛ ጽቡቕ ተለማሚዱ ኣሎ። ሓደ ግዜ ኣብ ናይ ጸሓይ ወርሒ ከላ መጺኡ ሸተት ኢሉ፣ ጥራይ እግሮም ጫማ ይብሉን፣ ሸተት ኢሉ መጺኡ ኣብ መንጎም ማይ ኣንጢቡሎም። ኣብ መንጎ ሰብኣይን ሰበይትን ደቂሶም ከለዉ ማይ ኣንጢብዋ ከይዱ። ደቂሶም ከለዉ ብለይቲ፣ ኣብ ግዜ ወርሒ ማለት። ተተስኡ እታ ማይ ጠልቅያታ ኣንሶላ። ዋዕ! እዛ ሰበይቲ ደኣ ናይ ደሓን ድያ ደኣ? ፈንያቶ። ሓሊማ ኣይትኸውን ኢሉ ሰብኣይ። ሸይና ሰበይቲ። እዛ ሰበይቲ ሃሊማ እያ ምስክነይቲ ኢሉ ሱቕ ኢሉ ኣይተበለን። ንሳ ኸዓ፣ ዋዕ! እዞም ሰብኣይ ደኣ ደሓን ድዮም? ሎምስ ሃሊሞም እዮም ዝኾኑ ኢላ፣ ንሳ እውን ከምኣ ኢላ ትም ኢላ። ንጎ ወያ ባርያ ኣብ ስርሑ እንዳሰርሐ፣ እምበይተይ፣ ጎይታይ ደኣ ዘይሽምክን ድዮም ሂቦምኽን? ንዓይ? እንታይ ኢሎም? በዓልቲ ቤተይ እምበር ፈንያ ተሓዲራ፣ ዓራት ንእዲ መሊኣ ተሓዲራ ኢሎም። ንዓይ ሓሳብ በሎ። ኣይ ንሶም እንድዮም ዝሸኑ። ከይዱ ንሰብኣይ ነቲ ከይነቐጸት ከላ እታ ዘላ። ነቲ ሰብኣይ ድማ ከይዱ፣ ዋእ፣ እምበይተይ ደኣ ከምዚ ኢለን እንድየን ዘኽፍኣኹም ዘሎ። ንዓይ መጺኡ ጠዋል ሰብኣይ ሴፍ ገይሩ ቀንጥባ። እንዳ ወድን እንዳ ጓልን በዚኣ ኣምባጋሩ ተኸፊታ፣ ኲናት ተኸፊቱ፣ ክልተ ዓሌት ተጻኒቶም በሃል። ሓቂ፣ ሓደ ቁማል ስረኻ ፍርትሕ፣ ሓደ ሓሳዊ ኸዓ ሃገር የፋልስ። ሓሶት ሓደገኛ እዩ። ምናልባት ዘረባ ደኣ ኣብዚሐልኩም እምበር፣ ኣብዚ ዘለናዮ ሰዓታት ሓሶት በዚሑ ይብሉ፣ ሓቀይ? ማሲ ሓንቲ መሐሰዊት እንታይ ኣላ መሲልኩም? ሞባይል ኣላ። ናይ ብሓቂ እነግረኩም። ኣነ ሕጂ ሲ እንድሕር ደኣ ክሕሱ ደልየኒ ኪዳነ ግርማይ፣ ባጽዕ ከለኹስ ኣብዚ ነፋሲት ኣለኹ ምበልኩ። ኣንተ ከማን ብቐዳማይ ከምኣ ምስ በልኩስ፣ ዋእ። እሞ ነፋሲት ትበጽሕካ ዳ ሒዝካዮም እትዎም እምበር ነቶም ኳኽ ኣስመራ ኢሉኒ። ድምፂ ናይ ኳኽ። ድሕሪ ነፋሲት በጺሕካ፣ ስጋዕ ነፋሲት በጺሖም ኢልካ ተንኳኽ ኢሉኒ። ኣስመራ ሒዝካዮም እትዎም። ድሕሪኡ መጺኦም ኳኽ ኳኽ እናበሉ። ኣስመራ ሒዝካዮም እትዎም። ምኽንያቱ ባጽዕን ዓሰብን ኣይሕስዉኻን እዮም። ተንኳኽ። ኣይትሕስወላን ኢኻ። ኣብ ካልእ ትሕሱ እንዲኻ። ከምዚ ገለ። ሕጂ ኣብዚ ዘመንና ግን ምናልባት ብሰንኪ እዛ ሞባይል ይመስለኒ፣ እንድዒ ወላ እቲ ኣነ ዝብሎ ሼኽ፣ ወላ እቲ ኣነ ዝብሎ ካህን ኣብ ሓሶት ንኣቱ። ቀደም ሓሳዊ ተተባሂሉ እኮ ስጋዕ ካልእ ኢኻ ትባጻሕ ኔርካ። መን እዩ እቲ ሓሳዊ? ኣብ ካልእ ሕግታት እዩ ዝባጻሕ ነይሩ። ሎሚ ኖርማል ከምዚ ተራ ነገር እንዳገበርና ዶ ንኸይድ ኣለና? ኮይኑ፣ እወ። ከምዚ እንዳብጣዕሚ በርበረ ዝሰርሑ ሰባት ሞባይል ካብ መሐሰዊት እያ። እወ። ካብ ሞባይል መሐሰዊት የላን። ንምንታይ ሓቂ ግን ዘይነብል? ኣነ ኣይነበርኩን ኣውሮጳ፣ ግን ይበሃል። ትኽክለኛ ዲኻ ግጉይ ዲኻ ኣብቲ ሪጋ ናይ ኤርፖርት ከተብል ከለኻ፣ እታ ሓዝካ ሓዛ። እዚኣ ናይ ጌጋ ሻንጣ፣ እዚኣ ናይ ትኽክል ሻንጣ ኢልካ ኢኻ ተብል። ኣብታ ናይ ጌጋ ሻንጣ፣ ኣብታ ናይ ጌጋ ሻንጣ፣ እታ ቅንዕቲ ሻንጣ ኣይትሰራዕን ኢኻ ኢሎም። ከቢድ ወንጀል እዩ። እቲኦም ከሕልፉዋ ድዮም ክመልሱዋ ናቶም ጉዳይ። ግን ከምኡ ኢኻ ትገብር። ሕጂስ ከምዚ ገለ መልታት ሓሶት እንዳሳዕረረና ከይድ ኣሎ ብሰንኪ ሞባይል። ገለ ጽቡቕ እንድዩ፣ ገለ ኸኣ ከምዚ ኣለዋ ጸገም። ዘለዎ ብልጫታት። ብፍላይ ከዓ ዝውደካ ተኮይኑ ሓቂ ምዝራብ ይሓይሽ፣ ኣይትዛረበላን ኢኻ እዚኣ። ኣብ ክሳይ እንድዩ ኸ ገለ ንምንታይ ከምኡ ኢና ንብል? ዘረባ ኖ ኖ ኖ ኖ፣ እዚ ኣዝዩ ቁም ነገር ሓዘል መልእኽቲ እዩ። ኣታ ተተኸፊታ ኣነ ከምኡ እየ፣ ናተይ ጸገም ንሱ እዩ። ኖ ኖ፣ እሞ ንሕና ከዓ ከምኡ ደሊና ኢና ከዓ እኮ እዚ መደብ እዚ ኣዳሊና። ተተኸፊተ ጸገም እዩ። መልእኽቲ እንዲ እሞ ቁም ነገር ዘረባ ኢኻ ትዛረብ ዘለኻ ኣቡ ከላም ሓወይ። ትምህርቲ እዩ። ትዕዝብትኻ እዩ። ኣርቲስት ከዓ ኩሉ ግዜ ኣማእዛኒ እዩ። ቀልዓለም ትዛረቦ ዘለኻ ከዓ ልክዕ እዩ፣ ትኽክል እዩ። ስለዚ ነቲ ዘሎስ ከነጉድሎ እዩ ዝግባኣና። ዝተኻእለ መጠን ክብረት ሃበልና። ጽቡቕ፣ ሸቃ ሓወይ፣ ብመንገድኻ ዝተረፈ እንድሕር ኣሎ ኮይኑ፣ ንሎሚ እዚ ዝወዓለ መሳጢ ዝኾነ ዕላል ቁንጭል ኣቢልና ኢና ኣቕሪብናዮ ዘለና። ኣብ ካልእ እዋን ብዝሰፍሐን ብዝበለጸን ኢና ክንረኽቦም እዞም ክቡራት ኣጋይሽና። ሎሚ ምስ ኩሉ ንጥፈታት ናይ ስርሖም ካብ መንጎ ስራሕ ናይ ስራሕ ሰዓታት ኢና ኣምጺናዮም ዘለና። ስለ ኩሉ ሞያዊ ኣበርክቶኹምን ስለ ኩሉ ኣብዚ እዋን እዚ ትነጥፍዎ ዘለኹምን ዘፍርኹሞም ስነ ጥበባውያን ባህራት ከም ምዃንኩም መጠን ኩሉ ግዜ ኮሪዕኹም ንበሩ። ብዘይቀልዓለም ብስም ተኸታተልቲ ኩሉ ኤርትራዊ፣ ብስም ተኸታተልቲ ህድሞና ነባሪት ጥራሕ ዘይኮነ፣ ብስም ኣፍቃሪ ጥበብ ናትኩም ካብ መድረኻት ሒዝካ ፊልም ክሳብ ኣብዚ እዋን እዚ ናይ ዩቲዩብ ማዕከን በጺሕዎ ዘሎ ከኣ ብስም ኩሉ ህዝቢ ኤርትራን ብስም ኩሉ ተኸታታላይን ከኣ ልዑል ምስጋና ኣለኒ። ዕድመን ጥዕናን ይሃብኩም። ነባሪ ስራሕ ኢኹም ሰሪሕኩም። ክብረት ይሃበልና። ናይ ብሓቂ ከምዚ ኣሮን ክብሎ ዝጸንሐ እዩ። ኣዚና ኢና ነመስግነኩም። ምኽንያቱ ንሕና ኣብቲ ንኣሽቱ ከለና ኣብ ጎንኹም ኮይና ክንሰኣል ወይ ኣብ ጎንኹም ኮይና ክንዋሳእ እቲ ዕድል ኣይረኸብናዮን። እወ፣ ዕድል ኣይረኸብናዮን። ኣብዚ ናይ ዕድል ኣጋጣሚ ኮይኑ ከዓ ኣብ ዝተራኸብና ገለ ተሰሚዑኒ ዘሎ ሓጎስ ንዓይ ወሰን ክብሪ ከዓ ዝስምዐኒ ብጣዕሚ። ንዓና ንኽሕሸና ከዓ ዕድመን ጥዕናን ሃብኩም። ኣሮኔተ፣ በዚ ኣጋጣሚ እዚ ኩሉ ግዜ ምስ ሸቃ ኮነ መጀመርታ ግዜ ሕጂ ንራኸብ ኣለና። ንስኻ ግን ሳልሳይ ራብዓይ ግዜ ሓምሻይ ክኸውን ተራኺብና ኣለና። ብጣዕሚ የኽብረካ ከምቲ ተኽብረና። እንታይ ዝበሃል ከምቲ ኣቡ ቀለም ክብሎ ዝጸንሐ እቲ ናይ ኣቦታትና ምስላ ክቡር መጠነ ነብሱ የኽብረካ። ከምቲ ተኽብረና ነቶም ዓበይቲ ስነ ጥበባውያን ክብረት ይሃብካ። ብጣዕሚ ከም መንእሰይ ኣይርእየካን እየ ኣነ፣ ልክዕ ካብቲ ናትና ዕድመ ኮይንካ ከም ናትና ኣተሓሳስባ ዘለካ ኮይኑ ዝስምዓኒ ኣነ። ብጣዕሚ ሸቃ እውን ከምኡ ንመጀመርታ ግዜ ሰብ እንታይ ዝበሃል ካብ እኽሊ ሰብ ይስፈር ገለ ብጣዕሚ የድንቐካ። ኣቀባብላኻ ገለ ኣጋጣሚ ኸዓ ኣብኡ ኩሉ ግዜ ጋሻ ናታ ገይራ ትዕድመና ዘላ ህድሞና ነባሪት በዚ ኣጋጣሚ እዚ ከመስግን ይደሊ። ግን ፍቓደኛ ተኾይኖም ወነንቲ ህድሞና ነባሪት ማመት ንክልተ ሰንበት ሰለስተ ሰንበት ብነፃ ከርእይዋ በዚ ኣጋጣሚ እዚ ዕድመ የቕርብ። ጽቡቕ ዓቢ ከዓ እምበረይ ጽቡቕ የቐንየልና። ብዘይ ቀልዓለም ክብረት ሃበለይ ኪድን ሓወይ። ናይ ብሓቂ ብስም ተኸታተልቲ ህድሞና ነባሪትን ብስም ህድሞና ነባሪትን። ዓብዪ ሰብኣይ ሲ መቸም ኣብዚሐልኩም ዓበይቲ ላላ ጽቡቕ እንዲ እንዳዓበኹ ዕድመ እውን ቀሊል ኣይኮነን። ተኸም ኮይኑ ኮይኑ ቀሊል መዓስ ከይኑ ማለት ናይ ኣቦታትና ብጣዕሚ ክሳይ ኢና ነብል። ተማእዚዝና ኢና ምስለኒ ከምኡ ኢና ዓይንኻ ዓቢና። ጽቡቕ እንዲ ትምህርቲ እንዲ። እንታይ ኢሎሞ ሲ ዝወደይ ኢሎሞ ነቲ ጠባሓይ ሓራዲ በጊዕ ካብታ በጊዕ ሲ እታ ዝጠዓመት ክፋል ናይታ ስጋ ናታ ኣምፃለይ ኢሎሞ። መልሓስ ኣምፂሎም። ካልኣይ ግዜ ከዓ ከምኡ ክሓርድ ምስ መፀ ብኣሞ መልሓስ ሂብካኒ ኢሎሞ። በል ኢሎም ሕጂ ከዓ እታ ዝኸፍአት ካብታ መልሓስ ካብታ ክፍለ ኣካላት ናይታ ክፍለ ኣካል ናይታ በጊዕ ኣምፃለይ ኢሎሞ። እሶም ሕጂ በዓል እቲ እንታይ ዝበሃል ስብሒ? ስብር፣ ስምብር። ስምብር። በዓል ስምብር ገለ እዮም ተፀቢኦም እሱ ይኸውን ገለ ኢሎም። ካልኣይ ግዜ እውን ንሳ እታ መልሓስ ኣምፁ ኢሎም። ኣብ ቀዳማይ ግዜ ከምዚ ኢለካ ከምዚ ሂብካኒ። እታ ዝጠዓመት ኢለካ መልሓስ መልሓስ ሂብካኒ። ኣብዛ ሕጂ ኸ መልሓስ ሂብካኒ። እንታይ ኢሉ? ኣቦ ኢሉ ጥዕምቲ ካብ መልሓስ ሕማቕ ካብ መልሓስ እንዲ ኢሉ። መልሓስ ዓፅሚ ይብላን ዓፅሚ ሰብ ትሰብር። ብዛዕባ መልሓስ ሞ ብዙሕ እንዲ ዝዝረብ ሓቲ ኣካላትና ብሙሉእን ነብስና መልሓስ ፅቡቕ ተውዒላ ፅቡቕ ክንውዕል ኢና ብላ። መልሓስ ከም ገለ ኢላ ተተሳፍያ ግን ኣብ ዘየድልየና ጣጣታት ክንሕልኽ ኢና እዩ። ክንቅጥቀጥ ክንቅጥቀጥ ካብ እግሪ መልሓስ ይዕንቀፍ እዩ። ተዓዘብትና ከዓ ምናልባት ካብ ኣዘራርባና ጌጋታት ኣይሰኣንን እዩ። ሰባት ኢና፣ ካብ ጌጋና ንእረም። ተጋገናዮ ክትእርሙና ንሕና ናትኩም ንስኹም ናህና ስለ ዝኾንኩም ብምልእኹም ዝተቐየምኩምና ይቕረ ክትብሉልና ብሰላም የራኽበና። ኣብ ካልእ መደብ ይቐንየለይ። ብጣዕሚ እየ ዘመስግን። ሽክረን ኣቡ ከላም ሓወይ፣ ክብረት ሃበልና ብዘይ ቀልዓለም ኣዚና ኢና ነመስግን። የቐንየልና። ደጊመ ደጋጊመ ብስም ተኸታተልቲ ህድሞና ነባሪት፣ ሓወልቲ ናይ ጥበብ ናይ ኤርትራ ኢኹም። ከም ኩሎም ዓበይቲ ስነ ጥበባውያን መሳርሕቲ ዕድመን ጥዕናን ይሃብኩም። ደጊመ ደጋጊመ ብስም ተኸታተልቲ ህድሞና ነባሪት ኣዝየ ዘመስግነኩም። ብዝሰፍሐ ኣብ ካልእ እዋን ምስ ኩሎም ብሉጻት መሳርሕቶም እቶም ዓበይቲ ገዳይም ዓዲምና ሓደ ምዉቕ ዝኾነ ዕላል ክንገብር ተስፋ ይገብር። ንሎሚ ኣዝየ ዘመስግነኩም ብስም ኩሎም መሳርሕተይ ምሳና ዝወዓሉ ቀረጽቲ ካሜራማን፣ ካሜራማን ቢንያም ቤንጆ፣ ካሜራማን ዘማዳ፣ ካሜራማን ሲራክ ምስ ኩሎም ህድሞና ቲም ብምዃን የቐንየለይ፣ የቐንየልና፣ ክብረት ሃበልና። ሽኩረን ኣቡ ከላም ሓወይ፣ የቐንየልና። ኪዱነይ ሽኩር፣ ክብረት ሃበልና ብዘይ ቀልዓለም። መሳርሕትን መጋዝንትን ኢድን ጓንትን፣ ኢድን ጓንትን፣ ኢድን ጓንትን።